برختي خي فركر سخم برخم تسقى جابير مساخيو وفست دس بالكي حتياتنا سريلنا نفت ودغيس كرسوس من تنا محرات لمن لنا امين افتحوا يسريجينا ملاكنا ودانيس كرسوس كانيكا كانت سريات يادم ساسي أبا ساول دولو بركشاتي بران أنتم أبويا كانت وويريا كانت وران سايرو كسانات ببسمكم كن فتانون صحنا يرسن تقولون سمعت زيو مهارن كرسوس بالعصر تغلت زيو مهارنكسوس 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 كمون بنت اجزتنا مريم مهارن كرسوس بالعصر تغلت بنت اجزتنا مريم كرسوس بنت اجزتنا مركسوس بنت اجزتنا مريم مهارنكسوس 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 بنت اجزتنا مريم مهارن كرسوس باسم ابن ولدن منفس قدسن بحد املاك امين اغويتا محرنا اغويتا محرنا اغويتا بارخنا امين كبرن እግዚአብሔር አብን ወልድን መንፈስ ቅዱስን በሓደ አምላኽ አሜን። ናይ ምስጋና ጸሎት ሰናይ ነገር ንገበረልና ይቅረ በሃሊ እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግነሎና ሰዊሩና ረዲእናን ሓልውናን ኣቕሪቡናን ተቐቢሉናን ተማዕቕብናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብፅሒና እዩ ሕጂ በዛ ቅድስ ስዕለት እዚኣን بكل زمن وتنام بفصم سلام كحلونا كل زح زيابير أملخنا نلمنا لنا أقويتنا زيابير كل التحزاب بون قويتنا أملخنا مدحنا يسوس كرسو دمسكنون أقويتا سناي نقر نزقبر لنا يقربها لزيابير بون قويتنا أملخنا مدحنا يسوس كرسوس نمسكنون لنا صورنا ردئنا حليونا نقربنا تقبلنا تمعقبنا نطنعنا كساعة ساعة زياونا بصحنا أي حجون بزا قدس على زيان بكل زمن وتنام بفصم سلام كحل لنا بيتنا أملغنا مدحنا يس كرسوس لو كل قبرين ما أنت كل قبرين داخلنا نزحل خلنا نبخا ونسل قرب كنا نتقبل كنا كساعة ساعة زياون سل بصح كنا نمسكنا ما فكر سب سلزن لمنك لنا كم محرت كون دللنا نزا قدس على زيان كل زمن وتنا ناخاب بنفرا بفصم سلامكم فصم هبنا كل غناتن كل مكران حبون قودن زغنه كل قبر شيطان مخروف فأسبات من لعل سلان أوغويتا كبيرحق كاب كل حزب ونارحق كاب زريا قدوس وتازو ونارحق زطع من زحيشن أزلنا أتمنى أقربتن كل حيل سلان كرق سلطان ذهب كان نسخا خمو كاب كل خفا أدحنا نابالها النمبر نفتنا يتأتونا حدا ودخا ويتانا أملخنا مدحنا يس كرسوس نمسكن لنا شورنا ردي إناني حلونا نقربنا تقبلنا تماقبنا نطنعنا كسازا سعزي أونا بصحنا أيو الجون بزا قدس على زيان بكل زمن وتنام بفصم سلام كحلونا كل نزح زيابير أملخنا لمنا لنا وقويتنا زيابير كل التحزاب ونقويتنا أملخنا مدحن ناين السحا مزمور حمسان حدا وأملاك كم سالخا محرني كم تعبير راخا بس دمسس كبا وسايت أبيك حسبني كب حتياتي وناصريني أنا أبا سايف اللي تعلخمو حتياتي كل جزيب كدما إيو بزربا خاص صادق فردخان صون كاتر كبسي أنا أخاطر بدلكو نقول ميخا كي جوركو نبابا سات ولدكو نكابا حتيات نستني نونا حق أوش تخاطر اليو أحبابو وانت بمهارني وانت خسارة بسمع زات ريني كبرت كصعدو صابني تنزغت كتقينا عصمت حقوسات باطان حقوسنا اسمعني قسكها بحاتياتي كلون بزلا أبساي وندمسسو وعملا طري لب فطر اللي صنع منفس كاوش تحدث كابقت كاي دربيني حقوس من حق كامل سلي فقادنيا منفسون دقفن مقد خان مفرس غمرهم إيه حتى أنا بخاخم لسو إيه وأملخ مدحاني كابدا ما نكفني لسانين صدق هالك كتب له إياه قويت يا في مسجانا خنا جرس خنا فريق فت مسوات بها بلكاني تزيك وناس مقرب كل كان رن مسوات مرارة توجوني خمو مسوات أملاخ سور منفسي وأملاخ نسبرون كنت لبايت نقانيها نسيم صجها سناي جبر الله مكاتات يرسالم نداء شعب مسوات صدق بزحر مسواتي بملء مسوات بها قبل كأي شو أم مسويها أراح أقرب الكأيم هاللويا نحن سجد نحن حتات نكرسوس أملاخنا
نسجد لمن نكريستوس نقصنا نسجد محلل نكريستوس مدحنينا وبيت أيس كريستوس قال እግዚአብሔር أملاخنا بأمالادنت قدس دنجل ماريا من كلهم قدسان كان سناي كنجمر فقدلنا كم فقدك سعزل عالم محارنا وبيتا ليت بدحان حليفة أمو نمسكنك كالونا أبزا معلت زي أخا بزي حاتيات كتحلونا نكتردأنا نلمنا كالونا መልእኽቲ ጳውሎስ ናብ ሰብ ኤፌሶን ደጊም ኣነ እሱር ኣብ ጎይታ ነቲ እተጸዋዕ ኩሉ ጽዋዓ ብቕዓት ኮንኩም ክትመላለሱ ምዕደኩም ኣለኹ ብኩሉ ትሕትና ልብን ለውሃትን ብትዕግስትን ኣብ ንሓድሕድኩም ብፍቕሪ እናተጸዋወርኩም ከምቲ ብሓንቲ ተስፋ ብሓደ ጎይታ ብሓንቲ እምነት ብሓንቲ ጥምቀት እተጸዋዕኩም ምእንቲ ሓደ ስጋን ሓደ መንፈስ ክትኮኑ ነቲ ሕብረት መንፈስ በቲ ፍጹም ሰናይ ምእሰር ሰላም ጌርኩም ክትሕልዎ ተቐዳደሙ አሜን قصد على ندم إتي أبو كل زخنا أملاك حد إيو إذا تسجون زموتن كم منجو موتاتون أمثال سيت معلت إذا تنسأن مسؤن إذا تنسأنا ود يسوع كريستوس قبل أملاك حد إيو تمس أنا عن كل فطر زنسهن مس أبون ود بملكوت حد زخنا كاب أب سرس أمنفس قدس حد إيو نتنسون سجدلو زمهارنا بملكوتن ببحرين بفقادن حدا زخنا سلوس قدس نزل ألم نمسكنا أدلنا آمين ኣብዛ በረኽቲ መዓልቲ እዚኣ ንክርስቶስ ንጉሰይን ኣምላኸይን ናይ ንግሆ ጸሎት ምስጋና ቕርበሉ ሓጢኣተይ ክሓድገለይ ከኣልምኖ መዝሙር ዳዊት መዝሙር 1 ብምክሪ ረሲኣን ዘይመላለስ ኣብ መገዲ ሓጥኣን ከዓ ዘይቀውም ኣብ መንበሪ መላገፂ ድማ ዘይቕመጥ ብሕጊ እግዚኣብሔር ደኣ ዝፍሳሕ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ ንስኸም እታ ፍርያ በቢግዜ ትህብ ቆጽላ ከዓ ዘይረግፍ ኣብ ወሰን ወሓዚ ማይ ተተኽለ ኦም ይኸውን ዝገብሮ ኩሉ እውን ይሰልጦ እቶም ረሲኣን ከምቲ ንፋስ ዝብትኖ ቡቕቡቕ እዮም እምበር ከምዚ ኣይኮኑን መገዲ ጻድቃንሲ እግዚኣብሔር ይፈልጣ እዩ መገዲ ረሲኣን ግና ክትጠፍእ እያ ስለዚ ረሲኣን ኣብ ፍርዲ ሓጥኣን ኣብ ማሕበር ጻድቃን ኣይክቖሙን እዮም ሃሌሉያ አሜን ሃሌሉያ ህዝብታት ከንቱ ዝሓስቡ ነገስታት ምድሪ ትንስኡ መሳፍንቲ ከዓ ሓቢሮም መቃውሖም ንስበሮ ንማእሰሪኦም እውን ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሕን ይመኽሩ ተኣብ ሰማይ ዝነብር ይስሕቖም ጎይታ የላገጸሎም ሽዑ ብኹሩእ ይዛረቦም ብነድሩ ከዓ የፈራርሖም ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸንኩ ይብል ትምዱብ ምኽሪ ነግር ኣለኹ እግዚኣብሔር በለኒ ንስኻ ወደ ኢኻ ኣነ ሎሚ ወለድኩኻ ኣሕዛብ ንርስትኻ ወሰናት ምድርኻ ኣነ ጥሪትካ ክህበካስ ለምነኒ በበትሪ ሓጺን ክትቅጥቅጦም ከመቕሓ ሰራሕ መሬት ክትሰባብሮም ኢኻ በኣርስቶም ነገስታት ለብሙ ኣቶም ፈራዶ ምድሪ እውን ተኣረሙ ንእግዚኣብሔር ብፍርሓት ኣገልግልዎ ብርዓድ ከዓ ተሓጐሱ ኩርኡ ቐልጢፉ ይነድድ እሞ ኮይ ኩሪ ኣብ መገዲ ከለኹም ድማ ከይትጠፍኡስ ንወዱ ስምዕዎ ኣብኡ ዝምዕቆቡ ዘበሉ ኩሎም ብፅኣን እዮም ሃሌሉያ ሃሌሉያ መዝሙር ዳዊት ምዕራፍ 3 ወእግዚኣብሔር ጣዕዓተይሲ ክንደይ ክኾኑ ይበዝሑ ኣባይ ዝለዓሉ ብዙሓት ብዛዕባ ነፍሰይ ብዙሓት ኣብ ኣምላኽሲ መድሓኒ የብሉን ይብሉ ኣለዉ ወእግዚኣብሔር ንስኻ ግና ኣብ ዙርያይ ዋልታ ኢኻ ክብረይን ንርእሰይ ልዕሊ ተብላን ንስኻ ኢኻ ብድምፀይ ናብ እግዚኣብሔር እውይ ኣለኹ ካብ ቅዱስ ከረኑኻ ይመልሰለይ ተገምሰስኩ ደቀስኩን እግዚኣብሔር ይድግፈኒ ኣሎ እሞ ነቓሕኩ ነቶም ዝኸቡኒ ዓላፋት ኣሕዛብ ኣይፈርሖምን እየ ንመንጋጋ ኩሎም ጸላእተይ ውቂዕኻዮ ነስናን ረሲዓን ሰባቢርካዮ ኢኻ እሞ ወእግዚኣብሔር ተንስእ ወኣምላኸይ ኣድሕነኒ መድሓንና እግዚኣብሔር እዩ በረኸትካ ናብ ህዝብኻ ይኹን ኣብ ህዝብኻ ይኹን ኣሜን ሃሌሉያ አሜን ሃሌሉያ መዝሙር 4 ወኣምላኽ ጽድቀይ ክእው ከለኹ መለሰለይ ብፀባ ርሒብካለ ኢኻ ደንግጸለይ እሞ ጸሎተይ ይስማዕ ኣቱም ደቂ ሰብ ክብረይስኮን ክሳዕ መዓስ እዩ ዝሓስር ክሳዕ መዓስ ከንኾንትነት ትፈትው ሓሰት እውን ትደልዩ እግዚኣብሔር ግና ነቲ ደገ ከም ዝሓረየ ፍለጡ
እግዚኣብሔር ናብኡ እንተጠራዕኩ ይሰምዕ እዩ ኮሪኡ እሞ ኣይተኣበሱ ኣብ መደቀሲኹም ልብኹም መርምሩን ስቕ በሉን መስዋዕቲ ጽድቂ ሰውኡ ኣብ እግዚኣብሔር ድማ ተወከሉ ብዙሓት ንሰናይ መን እዩ ዘርኤና ይብሉ ኣለዉ ወእግዚኣብሔር ብርሃን ገጽካ ኣብርሃልና ካብቲ እቶም እኽሊሎም ወይኖምን ምስ በዝሐ ዝሕጐስዎ ኣብ ሊጽካ ኣብ ልበይ ሓጐስ ኣንበርካ ወእግዚኣብሔር ንስኻ በይንኻ ኢኻ ብድሓን እትሕድረኒ እሞ ብሰላም እግምሰስን እድቅስን ኣለኹ ሃሌሉያ ኣሚን ሃሌሉያ መዝሙር 5 ወእግዚኣብሔር ንቓላተይ ጽምበሎን ሓታዋን ሓሳባተይ ኣሰውዕሎ ናባኻ ጽልልኹሞ ወንጉሰይን ኣምላኸይ ንድምፂ ጥራሕነ ያድፈሉ ወእግዚኣብሔር አንጊኻ ድምፀይ ሰምዐኻ አንጊሄ ልበይ ናባኻ ኣቕንዕ ማዕድ ኣለኹ ብረሲእነት ባህ ኣምላኽ ኣይኮንካ ንመእኩይ ምሳሓድርን ትዕቢተኛታት ኣብ ቅድሚ ገጽካ ኣይቆምን ንገበርቲ እከይ ዘበሉ ጸሎም ሓሶትን ዛረቡ ተጥፍኦም እግዚኣብሔር ንመኛን ጠባርን ፍምፍም እዩ ኣነ ግን ኣብ ብሳልኻ ናብ ቤትካ ከኣቱ ፍርሃትካ ናብ ቅዱስ መቕደስካ ኣቢለ ክሰግድ እየ ወእግዚኣብሔር ብምኽንያት ተጻናጸንተይ ብጽድቅኻ ምርሓኒ መገድኻ ኣብ ቅድመይ መድምዳብ ኣፎም ቁም ነገር የልቦን እሞ ውሽጦም ጥፍኣት ጉሩ ጎረሮኦም ክፉት መቓብር እዩ መላሓሶም ቀባጥሩ ኣምላክ ኮንኖም ኣብ ምኽሮም ይውደቑ ካባኻ ዓልዮም እዮም እሞ ብዝምሕረትካ ኣባርሮም ኣባኻ ዝዕቆቡ ኩሎም ግና ይተሓጐሱ ንስኻ ኣጽሊልካዮም ኢኻ እሞ ንዘለዓለም ዓለም እልል ይበሉ ንስምካ ዘፍቅርዎ ድማ ብኣኻ ይፈስሑ ንጻድቕ ትባርኾ ኢኻ እሞ ወእግዚኣብሔር ከም ሃሌሉያ መዝሙር 6 ወእግዚኣብሔር ብኽብራኻ ይትግንሓኒ ብሓርቆትካ ድማ ይተቕፅዓኒ ወእግዚኣብሔር ማህሜነ እየ እሞ መሓረኒ ወእግዚኣብሔር ኣዕጽምተይ ተሸቢረን እየን እሞ ኣጥዕየኒ ንነብሰይ እውን ኣዝያ ተሸቢራ ንስኻ ወእግዚኣብሔር ክሳዕ መዓዝ ወእግዚኣብሔር ተመለስ ንነብሰይ ኣናግፋ ምእንቲ ምሕረትካ ድሕነኒ ኣብ ሞት ዝዝክረካ የልቦን እሞ ኣብ ሲኦል ከመን እዩ ዘመስግነካ ኣነ ብእህህታ ሰልኬ ለይተለይቲ ንመደቀስየ የርሕሶ ንመንጸፈይ ብንብዓተይ የጠልቅዮ ኣለኹ ዓይነይ ብሓዘን ተበላሸወት ብሰሪ ኹላቶም ተጻረርተይ ተኣርጋላ እግዚኣብሔር ንድምፂ ብኽያተይ ሰሚዕዎ እሞ ኣቱም ገበርቲ እከይ ኲልካትኩም ካባ ይረሓቑ እግዚኣብሔር ንምህልላይ ሰሚዕዎ እግዚኣብሔር ንጸሎተይ ክቕበሎ እዩ ኲላቶም ጸላእተይ ክሓፍሩ እምብዛ ኸሽበሩ ንድሕሪት ክምለሱ ብድንገት ክሓፍሩ እዮም ሃሌሉያ አሜን ሃሌሉያ መዝሙር 8 ወእግዚኣብሔር ጐይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካ ስኮን ናብ ኲላ ምድሪ ክንደይ ግሩም እዩ ምእንቲ ተቃወምትኻ ነቲ ጸላእን ፈዳይሕነን ስቕ ከተብሎ ካብ ቆልዑን ዝጠብውን ሓይሊ ኣዳለኻ ንሰማያትካ ነቲ ስራሕ ኣጻብዕትኻ ንስኻ ዝቖምካዮ ወርሕን ከዋኽብትን እንተጠመትኩ እቲ ንስኻ እትዝክሮ ሰብ እቲ እተሓልየሉ ወዲ ሰብሲ እንታይ እዩ ካብ መላእኽቲ ቁርባን ኣስካዮ ብኽብርን ጌጽን ከዓ ኸለልካዮ ኣብ ልዕሊ ግብሪ ኣእዳውካ ሸምካዮ ንኹሉ ኣብ ትሕቲ ኣጋሩ ጌርካዮ ንብዘለዋ ኹላ ተነባጊዕን ኣሓን ንእንስሳታት በረኻውን ንዕዋፍ ሰማይን ንዓሳታት ባሕርን ነቲ ብመገድታት ባሕሪ ዝሓልፍ ዘብለን ወእግዚኣብሔር ጐይታና ስምካ ስኮን ኣብ ኲላ ምድሪ ክንደይ ግሩም እዩ ሃሌሉያ ኣሜን መዝሙር 12 ወእግዚኣብሔር ሕያዋይ ሰብ ተሳኢኑ ካብ ማእከል ደቂ ሰብ እውን እሙናት ጠፊኦም እዮም እሞ ኣድሕን ነፍሲ ወከፎም ምስ ብጻይ መሓሶት ይዛረቡ ብዘይቀባጥር ከናፍርን ብክልተ ልብን ይዛረቡ ኣለዉ እግዚኣብሔር ንኹላተን መቃባጠቲ ከናፍር ነቲ ዕቡይ ነገር ትዛረብ መልሓስ ነቶም ሳላ መልሓስና ንብርታዕ ኣሉና ከናፍርና ናትና እየን ምን እዩ ኸ ጐይታና ዝብሉ ክምንቅሶም እዩ ስለ ምግፍዑ ጥቑዓት ስለ ልቕሶ መሳኪንን ሕጂ ከተንስእ ነቲ ዝናፍቆ ምድሓን ከምጻሉ እየ ይብል እግዚኣብሔር ቃላት እግዚኣብሔር ጽሩይ ቃላት እዩ ብመምከኽ መሬት ዝጸረየ 7 ሳዕ እተኰልዕ ብሩር እዩ ወእግዚኣብሔር ክትሕልዎም ካብ ዝወለዶ እዝስ ንዘለዓለም ከተዕቆም ኢኻ ብልሽውነት ኣብ ማእከል ደቂ ሰብ ልዕል እንተበለ ረሲኣን ኣብ ኩሉ ወገን ይዞሩ ሃሌሉያ አሜን ሃሌሉያ መዝሙር 13 ወእግዚኣብሔር ክሳዕ መዓስ ኢኻ ፈጺምካ ትርስዓኒ ክሳዕ መዓስ ኢኻ ከገጽካ ትኸውለለይ ክሳዕ መዓስ ከብነፍሰይ ክጭነቕ ዕለት ዕለት ስብ ልበይ ክሓዝን እየ ጸላእየ ክሳዕ መዓስ እዩ ዝዕብለለኒ ወእግዚኣብሔር
ኣምላኸይ ጠምት መምለሰለይ ኣነ ድቃስ ሞት ከይድቀ ጸላየይ ስዕረየ ከይብል እንተተናወፅኩ ተጻረደይ ከይፍስኡ ንዕንተይ ኣብርሃየን ኣነ ግና ብምሕረትካ ውከል ኣለኹ ልበይ ብምድሓንካ ይሕጐስ ኣለኹ እግዚኣብሔር ሰናይ ገይሩለ እዩ እሞ ምስጋንኡ ክዝምር እየ ሃሌሉያ አሜን ሃሌሉያ መዝሙር 15 ወእግዚአብሔር ኣብ ድንኳንካ ዝሓድር መን እዩ ኣብ ከረን ቅድስናኻ ዝነብርከ መን እዩ ትብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብጻዩ ዘይጸርፎ እቲ ጽዩፍ ንዑቕ ኮይኑ ዝረአዮ ንፈራሕቲ እግዚኣብሔር ግና ዘኽብሮም ዝጐድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይህብ ንጉድኣት ንጹህ ከዓ መማለዲ ዘይቅበል እቲ ከምዚ ዝገብርሲ ንዘለዓለም ኣይክናወፅን እዩ ሃሌሉያ ኣሜን ሃሌሉያ ወኣምላኽ ሃበኻ ውከል ኣለኹ እሞ ሓልወኒ ንእግዚኣብሔር ንስኻ ጐይታ ኢኻ ብዘይ ንስኻ ሰናይ የብለይን ኢለዮም ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም ባህገይ ኩሉ ኣባታቶም እዩ ዘሎ በልኩ ጻዕርዕቶም ናብ ካልኦት ዝጐዩ ክበዝሕ እዩ ናይ ደም መስዋእቲ መስትዮም ኣይክስውእን ንስሞም ከዓ ብኸናፍረ ኣይከውስእን እየ እግዚኣብሔርሲ ክፍሊ ርስተይን ጽዋየይን እዩ ነቲ ዕፃ ዝበጽሓኒ ተጽንዖ ንስኻ ኢኻ ኣብ ባህ ዘብል ቦታ ዕፃ በጺሑኒ ኣረ ጽቡቕ ርስቲ መጺኡኒ ነዚ ምዕለን ንእግዚኣብሔር ባርኾ ኣለኹ ብለይቲ እኳ ኾላሊተይ ምህራኒ እየን ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅን እየ ነፍሰይ ካብ ሲኦል ኣይተሓድጋን ነፍሰይ ኣብ ሲኦል ኣይተሓድጋን ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ይሕጐስ ክብረይ ዕልል ይብል ስጋይ እውን ኣብ ጽንዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጐስ ጽጋብ ኣብ የማንካ እውን ዘለዓለም ብጽና ኣሎ ሃሌሉያ አሜን ሃሌሉያ መዝሙር 19 ሰማያት ክብረ ኣምላኽ የዘንትዉ ጠፈር ከዓ ግብረ እዳዊ የውሪ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንቲ ፍልጠት ትሕልፈላ ዘረባ የልቦን ምዝርራብ የልቦን ድምፂ እውን ኣይስማዓን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም ንሳኸም መርዓዊ ካብ ሕልፍኛ ትወፅእ ከም ጅግና ከዓ ንምጉያይ መገዲ ትሕጐስ ኣላ ምውፃእኻ ወሰን ሰማያት እዩ ምዝዋራ ድማ ክሳዕ ወሰን እዩ ካብ ረስና ዝኽወል ከዓ የልቦን ሕጊ እግዚኣብሔር ፍጹም እዩ ንነብሲ መልሳ ምስክር እግዚኣብሔር እሙን እዩ ንገርሂ የጥብቦ ስርዓት እግዚኣብሔር ቁኑዕ እዩ ንልቢ የሕጉሶ ትእዛዝ እግዚኣብሔር ንጹህ እዩ ንዕንቲ የብርህን ፍርሃት እግዚኣብሔር ንጹህ እዩ ንዘለዓለም ይነብር ፍርድታት እግዚኣብሔር ሓቂ እዩ ብዘለውን ጻድቕ እዩ ካብ ወርቂ ኤረኻ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ኤረኻ መዓር ወለላ ዝጥዕም እዩ ባርያኻ ብኡ ተማሂሩ ብምሕላው ዓብዪ ካሕሳ ኣሎ ንገጌታቱ ዝፈልጥ መን እዩ ካብቲ እተሰወረና ኣንጽሃኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥን እውን ዕገቶ ሽዑ ሙሉእ ክኸውን ካብ ዓብዪ ኣበሳ ከዓ ክነጽህ እየ ወእግዚኣብሔር ከውሕይን መድሓንየን ቃላት ኣፈይን ሓሳባተይን ልበይን ኣብ ቅድሜኻ ብህግ ይኹን ሃሌሉያ አሜን ሃሌሉያ መዝሙር 25 ወአምላኽ ነፍሰይ ናባኻ ወእግዚኣብሔር ነፍሰይ ናባኻ ልዕል ኣለኹ ኣምላኸይ ኣባኻ ተወኪለ ኣለኹ ኣይትሕፍረኒ ጸላተይ በኣይ ደስ ኣይበሎም ንዓኻ ጽበይ ኸቶ ኣይከሓፍሩ እንቶም ብዘይ ምኽንያት ጠልሙ ግና ክሓፍሩ እዮም ወእግዚኣብሔር ጐደናታትካ ፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነ ኢኻ እሞ ብሓቅኻ ምርሓንን ኣሰምህረንን ኩሉ መዓልቲ ጽበየካ ኣለኹ ወእግዚኣብሔር ምሕረትካን ሳህልኻን ካብ ለዘለዓለም እየን መዘክረን ወእግዚኣብሔር ንኃጢአት ንእስነተይን ኣበሳይን ኣይትዘክሮ ኸሎምኻትካ ስለ ሳህልኻ ኢልካ ዘክረኒ እግዚኣብሔር ሰናይን ቅኑዑን እዩ ስለዚ ንሓጥኣን መገዱ ክምህሮም እዩ ንትሑታት ብፍርዲ ክመርሖም ንትሑታት መገዱ ከሰምህሮም እዩ
ነቶም ኪዳኑን ምስክራቱን ዝሕልውስ መገድታት እግዚአብሔር ኩላተን ሳህልን ሓቅን እየን ወእግዚአብሔር በደለይ ዓብዪ እዩ እሞ ስለ ስምካ ኢልካ ይቕረ በለለይ ንእግዚአብሔር ዝፈርሆ ሰብ መን እዩ ንዑታ ዝሓርያ መገዱ ክምህሮ እዩ ነፍሱ ብድሓን ክትነብር ዘርእውን ንምድሪ ክወርሳ እዩ ምስጢር እግዚአብሔር ነቶም ዝፈርህዎ እዩ ንሱ እውን ኪዳኑ ከፍልጦም እዩ ነጋረይ ካብ መርበብ ከውፀን እዩ እሞ ዓይንተይ ኩሉ ግዜ ናብ እግዚአብሔር እየን ኣነ በይነይን ሽጉርን እየ እሞ ናባይ ቁልሕ ይበል ደንግጸለይ እውን ጭንቀት ልበይ ዓዚዙ ካብ ጸባይ ኣውፃኒ ንመከራይን ጭንቀይን ረኣየ እሞ ንኹሉ ሓጢኣተይ ሕደገለይ ጸላእተይ በዚሖም እዮም እሞ ረእዮም ግፍዐኛ ጽልኢ ጸልኡን ኣለዉ ንነፍሰይ ሓልዎ ኣድሕነኒ እውን ኣባኻ ውከል ኣለኹ እሞ ኣይትሕፍረኒ በኣኻ ተስፋ ገይረ ኣለኹ እሞ ንጽህናን ቀንዕናን ይሓልዋኒ ኦ ኣምላኽ ንእስራኤል ካብ ኩሉ ጸበባኡ ኣናግፎ ሃሌሉያ አሜን ሃሌሉያ መዝሙር 27 እግዚአብሔር ብርሃነይን ምድሓነይን እዩ ካብ መንዳእየ ዝፈርሕ እግዚአብሔር ሓይሊ ህይወተይ እዩ ካብ መንክየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ባዕላቶም ተዛብዕሞ ወደቑ ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርህን እዩ ኩናት እውን እንተዝለዓለኒ እምነት ኣሎኒ ብመዓልቲ ጸበባ ኣብ ዳሱ ክሃብኣኒ ኣብ ውሻጠ ድንኳኑ ክኸውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃቤ እግዚአብሔር ንምርኣይ መቕደሱ እውን ንምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ኸዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳኑ እውን መእስዋእቲ ብዕልልታ ኸቕርብ ንእግዚአብሔር ክዝምረሉን ክውደሶን እየ ወእግዚአብሔር ንድምፀይ ስምዓዮ ኣባኻ ምህልል ኣለኹ መሓረኒ እሞ መልሰለይ ልበይ ኣብ ክንዳኻ ኾይኑ ንገጸይ ድለይዎ ይብለኒ ኣሎ ወእግዚአብሔር ንገጽካ ደልየ ኣለኹ ገጽካ ይትሕብኣለይ ንባርያኻ ብቁጣ ኣይትደርብዮ ንስኻ ረዳእየይ ኢኻ እሞ ወኣምላኽ ድሕነተይ ኣይትጠንጥነኒ ኣይትሕደገኒ ኣቦይን እነይን እኳ እንተዝጠንጥኑኒ እግዚአብሔር ሲኢር ንበኒ እዩ ወእግዚአብሔር መገድኻ መሃረኒ ብምኽንያት ጸላእታ በታ ቕንዕቲ መገዲ ምርሓኒ ሓሰውቲ ምስክር ዓመፃ ዘስተንፈሱ ሰባት ተላዒሎምኒ እዮም እሞ ንኣደዳ ተጻረርተይ ኣይተሕልፈኒ ኣየ ለውሃት እግዚአብሔር ኣብ ምድሪ ሕያዋን ከም ዝሪኦ እንተዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 63 ወኣምላኽ ንስኻ ኢኻ ኣምላኸይ ኣንጊሄ ድልይካ ኣለኹ ነፍሰይ ንዓኻ ትጸምእ ኣላ ስጋይ ማይ ኣብ ዘይብሉ ደረቕን ጽሙን ምድሪ ኾይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ማዕዶ ኣለኹ ለውሃትካ ካብ ህይወት ይበልጽ እዩ እሞ ከናፍረይ ክውድሳኻ እየን ብህይወተይ ክሳዕ ዘለኹ ክባርኸካ ብስምካ ንእዳወይ ከልዕለን እየ ረድኤተይ ንስኻ ኢኻ ኣብ ትሕቲ ጽላል ኣኽናፍካ እሕጐስ ኣለኹ እሞ ኣብ ድቃሰይ ክዝክረካ ብለይቲ እናነቓሕኩ ክሓስበካ ከለኹ ነፍሰይ ከም ስብሒን ኣንጉዕን ትጸግብ ኣፈይ እውን ብኸናፍር ዕልልታ ከመስግነካ እዩ ነፍሰይ ኣብ ምድሪ ትጠብቕ የማነይቲ ኢድካ እውን ትድግፈኒ ኣላ እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም ንስልጣን ሰይፊ ክወሃቡ ግደው ኻሩ ክኾኑ እዮም ንጉስ ግና ብኣምላኽ ክሕጐስ ኣፍ ሓሰውቲ ክዕበስ እዩ እሞ ነፍሲ ወከፍ ብኡ ዝምሕል ዘበለ ክሕበን እዩ ሃሌሉያ አሜን ሃሌሉያ መዝሙር 67 ኣምላኽ ይምሓረና ይባረኸና ገጹ የብርሃልና መገድኻ ኣብ ምድሪ ኣብ ኩሎም ህዛብ እውን ድሓንካ ፍለጥሲ ገጽካ ኣብርሃልና ወኣምላኽ ኣህዛብ የመስጉንኻ ኩሎም ኣህዛብ የመስጉንኻ ንህዝብታት ብቕንዕና ክትፈርዶም ንህዝብታት ኣብ ምድሪ ክትመርሖም ኢኻ እሞ ህዝብታት ይተሓጐሱን እልል ይበሉን ወኣምላኽ ኣህዛብ የመስጉንኻ ኩሎም ኣህዛብ የመስጉንኻ ምድሪ ፍሪኣ ሂባ እግዚአብሔር ኣምላኽና ይባረኸና እዩ ኣምላኽና ይባረኸና ብዘሎ ወሰናት ምድሪ ኸዓ ይፍራሃዮ ሃሌሉያ አሜን ሃሌሉያ መዝሙር 70 ወአምላኽ
ንምንጋፈይ ወእግዚአብሔር ንምርድእ ይቀልጥፍ እቶም ነፍሰይ ደሊዋ ይሕፈሩን ይሕነኹን እቶም ሕሰም ዝትምነይለይ ንድሕሪት እመለሱን ይነውሩን ኣሰይ ዝብሉን ነዊሮም ንድሕሪት እመለሱ እቶም ዝደሊኻ ኩሎም በኣኻ ባሂበሎምን ይተሓጐሱ እቶም ድሓንካ ዝፈትዉ ከዓ ኩሉ ግዜ ኣምላኽ ልዕል ይበል ይበሉ ኣነ ግና ምስኪንን ድኻን እየ ዎ ኣምላኽ ናባይ ፍጠን ዎ እግዚኣብሔር ረዳእየይ መናግፈነየይን ንስኻ ኢኻ ኣይትደንጉይ ሃሌሉያ አሜን ሃሌሉያ። መዝሙር 113 ሃሌሉያ። አቱም ባሮት እግዚአብሔር አመስግኑ፣ ንስም እግዚአብሔር አመስግኑ። ስም እግዚአብሔር ካብ ሕጂ ንዘለዓለም ይባረኽ። ካብ ምብራቕ ፀሓይ ክሳብ ምዕራባ ስም እግዚአብሔር ይመስገን። እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ፣ ክብሩ ከዓ ኣብ ልዕሊ ሰማይት እዩ። ነቲ ኣብ ላዕሊ ኣብ ዝፋኑ ተቐመጠ ናብ ሰማይን ናብ ምድርን አንቆልቂሉ ዝጥምት እግዚአብሔር ኣምላኽና ዝመስል መን እዩ? ምስ መሳፍንቲ ምስቶም መሳፍንቲ ህዝቢ ከቐምጦስ ንምስኪን ካብ ሓመድ የተንስኦ ንድኻውን ካብ ድኹዒ የልዕሎ ንመኻን ኣደ ቆልዑ ገይሩ ኣብ ቤት ብሓጎስ የንበራ። ሃሌሉያ አሜን ሃሌሉያ። መዝሙር 143 ጎይታየ ጸሎተይ ስማዕ ንምህለላይ ጽንበሎ ብሓቅኻን ብጽድቅኻን ምለሰለይ ሕያው ዘበለ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ፍርዲ ኣይትእቶ ጸላኢ ንነፍሰይ ይሰጓ ንህይወተይ ናብ ምድሪ ድርብያ ከምቶም ቀደም ዝሞቱ ኣብ ጸልማት የነብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ስንብድ ኣሎ ናይ ቀደም መዓልታት እዝክር ኩሉ ተግባርካ እስተንትን ግብሪ ኣእዳውካ ኣሓስብ ኣለኹ ኣእዳወይ ናባኻ እዝርግሕ ነፍሰይ ከም ደረቕ ምድሪ ትጸማካ ኣላ ወእግዚአብሔር መንፈሰይ ደኺሙ እዩ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወረዱ ከይመስልሲ ገጽካ ኣይትኸውለለይ በኣኻ እውከል ኣለኹ እሞ ኣንጊሂካ ሳህልኻ ኣስማዓኒ ነፍሰይ ናባኻ ልዕላ ኣለኹ እሞ እታ ዝኸዳ መገዲ ኣፍልጠኒ ወእግዚአብሔር ዕቑባኻ እየ ካብ ጸላተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መንገድሚ ይምርሓኒ ወእግዚአብሔር ስለ ስምካ ኢልካ ብህይወት አንብረኒ ብጽድቅኻን ነፍሰይ ካብ ጸባ ኣውጻእያ ኣነ ባርያኻ እየ እሞ ብሳህልኻ ንጸላተይ ኣጽንቶም ነቶም ንነፍሰይ ዘጽብቡላ ኩሎምካ ኣጥፍኣዮም ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 1 ካብ ቁፅሪ 1 ክሳብ 17 ቃል ብመጀመርታ ነበረ እቲ ቃል ድማ ብኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ብኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግና ይሓዞን ዮሐንስ ዝብስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ዳ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ብኡ ኾነት ዓለም ግና ይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙኑ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲዩ ነብኡ ርአና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ይጨደረ ሕጊ ብሙሴ ተውሂቡ እዩ ጸጋን ሓቅን ግና ብኢየሱስ ክርስቶስ ኮነልና ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ኦ ክርስቶስ ክፍልታት ጸሎቱ ኦ ንኩሉ ሰብ እተበርህ ሓቀኛ ብርሃን ናብ ዓለም ዝመጻእካ በቲ ኣብ ደቂ ሰብ ዘሎ ፍቕርኻ ናብ ዓለም ኣቶኻ ኩሉ ፍጥረት እውን ምምጻእኻ ተሓጐሰ ነቦና ኣዳም ካብ ሓይልታት ጸልማት ኣድሓንካዮ ንደና ሔዋንን ካብ ስቃይ ሞት ናጻ ኣውጻእካያ መንፈስ ውልድነት ሃብካና ስለዚ ከምዚ እናበልና ንመስግነካን ንባረኸካን ኣለና ስብሃት ለኣብ ወወልድ መንፈስ ቅዱስ
ጎይታ ኢየሱስ ክርስቶስ ናይ ብሓቂ ብርሃን ምእንቲ ኣብ ብርሃናዊ ህዋሳትን ብርሃናዊ ሓሳባትን ኣባና ኸንጸባርቕ ግዜ ወጋሕታ ብርሃንካ ናባና ፈኑ ጸላም ስቅያታ ይጋርደና ምእንቲ ብኣእምሮ ምሰቦና ዳዊት ኣብ ግዜ ለይቲ ብኹሉ ቓላትካ ክዛረብሲ ኣዒንተይ ነቐሓ እናበልና ኸነመስግነካ ከምቲ ዓብዪ ምሕረትካ ድምፅና ስማዕ ወጐይታና ኣምላኽና ብርሕርሕኻ ርድኣና ይእዜኒ ወዘልፈኒ ወለዓለመ ዓለም ኣሚን ኣሜን። ካብ ምብራቕ ፀሓይ ክሳብ ምዕራብ ዝኸበርኪ ኩሉ ፍጥረት እውን ንዓኺ ምስጋና ዘቕርበልኪ ኣደ ብርሃን ካልአይቲ ሰማይ ወላዲት ኣምላኽ ንስኺ ኢኺ። እታ ብርሃና ዘይቅየር ፀሓይ ዘይትጽምሉዕ ዕንበባ ንስኺ ኢኺ። እታ ብድንግልና እትነብር ኣደ ንስኺ ኢኺ። ስለዚ ኣቦ መረፀኪ መንፈስ ቅዱስ ኣጽለለኪ ወድኻ ወሪዱ ኣባኺ ተሰገወ ነቲ ንሱ ዝፈጠሮ ዓለም ምእንቲ ኸድሕኖ ካብ ፈተና እውን ከናግፎ ለምን እዩ ኢኺ። ብሓድሽ ምስጋና ነመስግኖን ንባርኾሎምን ኩሉ ሰዓን ንዘለዓለም ዓለም ኣሜን ኣሚን ኣሜን። ናይ መልእኽቲ ስብሓታት ምስ መላእኽቲ ከምዚ እናበልና ነመስግን። ክብሪ ንእግዚኣብሔር ኣብ ሰማያት ኣብ ምድሪ ሰላም ኣብ ሰውን ሓጎስ ይኹን። ኦ ጎይታ ንኹሉ እትመልኽ እግዚኣብሔር ኣቦን እቲ ሓደ በይኑ ወዱ ዝኾንካ ኢየሱስ ክርስቶስ መንፈስ ቅዱስን ኣብ ልዕሊ ሰማያት እትገዝእ ነመስግነካን ነኽብረካን ነገልግለካን ንሰግደልካን ንእመነልካን ብጉርምነትካ እውን ንዛረበልካን ስለቲ ዕብየትካን ልዕልናኻን ነመስግን ኣለና። ወይ ጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢኣት ዓለም እተርሕ ጸሎትና ተቐበለልና። ኦ ኣብ የማን ኣቦኻ ተቐሚጥካ ዘለኻ መሓረና። ንስኻ ንበይንኻ ቅዱስ ልዕሊ ኩሉ ኢኻ። ኩሉ መዓልቲ እባርኸካ ኣለኹ ነቲ ቅዱስ ስምካ እውን ንዘለኣለም ዓለም እውድሱ ኣሜን። ኦ ኣምላኸይ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዘ መንፈሰይ ናባኻ ተንግህ መድሓኒየይ ስለ ዝኾንካ ንመገድኻ እኽተሎ ኣለኹ። ኦ ጎይታይ ኣንጊህካ ንድምፀይ ሰምዑ ኢኻ ኣንጊሄ ድማ ኣብ ቅድሚኻ እቐውም ንስኻ እውን ትርኤኒ። ክብሪ እግዚኣብሔር ኣቦ ጎይታ ኢየሱስ ክርስቶስን መንፈስ ቅዱስን ኣሜን ኣሜን። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንሥአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ተቐመጠ። ኣብ ሕያዋኑን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ዓደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕርበለልና። ኦ ጎይታ ንሕሙማት ህዝብኻ ብፀሓዮሞምን ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ኣቦታትና ናዴታትና ናሕዋትና ናሓትና ከዓ ነፍሶም ኣዕርፍ። ኦ ካብ ሓጢአት ንጹህ ዝኾንካ ጎይታ መሐረና። ኦ ካብ ሓጢአት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ኦ ጎይታ ብቑዓት በረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ደንገሊኸ ብስጋኹን ደንገሊኸ ያድ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩል ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ኸሓድገልና ናብ ፍቁር ወድኺ ጸሎትና ዓርገልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነብስና ሓዲጎ ኸመሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣመላዲት
نودخ إيس كريستوس بحرقة حاتيات كسقونا لمنلنا وني حق نقست دنقل سلام نبلكي ونأمانيال أملاخنا زولد كلنا قرعات زرقنا سلامتا نقربلكي ودنقل بقويتا إيس كريستوس التأمنت أمالاديت حاتياتنا من تقحات قلنا تذكرنا مأتوي ጸሎተ ሃይማኖት ወአድ ሐቀኛ ብርሃን ንኽበረኪ ኦ ቅድስት ድንግል ወላዲተ ኣምላኽ መልሕን ዓለም ስለ ዝወለድክልናን መጺኡ ኸዓ ነፍስና ስለ ዘርሓናን ነመስግነኪ ኦ ጐይታና ንጉስና መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ጻድቃን ዕልልታውን ቤተ ክርስቲያን ጽንዓትን ሓጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዱ ዋሃድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የለን ምእንታና ምእንቲ ድሕነትና ካብ ሰማያ ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ኣብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ዋን ምውታን ክፈርድ ክመጽእ እዩ ጐይታን ውሕን ብስኻ በሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያ ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምውታን ንዘለኣለም ዓለም ዝመጽእ ህይወት ተስፋ ንገብር ኣሜን ኣሜን። ኦ ጐይታ ጸሎትና ሰሚዕኻ ኃጢአትና ሓደጋልና Kyrieleison, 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 Kyrieleison. Kyrieleison, Kyrieleison. ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን መልግስኻን ሙላኣትየን ወንኹሉ እትመልኽ እግዚአብሔር ኣቦ መሓረና ወጐይታ ሰራዊት ኣምላኽ ኃይልታት ምሳና ኹን ምኽንያቱ ብግዜ ችግርናን ጭንቀትናን ብዘይካኻ ረዳእ የብልናን ወኣምላኽ ኣባና ሕድር ንበደልና የቕሬታን ምሕረትን ግበረልና ትብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ኃጢአትና ምእንቲ ትብልዕልና ዝስምዕ ቅዱስ ስምካ ኢልካ ወጐይታ የቕረበለልና ወጐይታ ከም ምሕረትካ ዳኣ እምበር ከም ተግባርና ይኹን
በከ ረትከ አምላክነ ወአቆበከ አበሳነ ኦ ጎይታ ብቕዓት ግበረና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዖሳና እንደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ናይ ንስሓ ጸሎት ኦ እግዚኣብሔር ኣምላኽ ሓይልታት ቅድሚ ኩሉ እዋን ዝነበርካ ንዘለኣለምን ሁሉ ዝኾንካ ፀሓይ ብመዓልቲ ኽብርህ ጸልማትካ ንዕረፍቲ ደቂ ሰባት ዝፈጠርካ ኦ ንጉስ ዘለኣለም ነዛ ለይቲ እዚኣ ብሰላም ሓዲርካ ናብዛ መጀመርታ መዓልቲ ስለ ዘእተኻና ነመስክነካ ኣሎና ኦ ጎይታናን ኦ ንጉስናን ንጉስ ዘለኣለምን ብርሃን ገጽካ ከተንጸባርቕ ኣምላኻዊ ብርሃን ፍልጠትካ እውን ከብርሃልናን ልምነካ ደቂ ብርሃንን ደቂ መዓልትን ክንከውን ኣብቅዓና ኦ ጎይታ ምእንቲ ዛ መዓልቲ እዚኣ ብቅድስና ንጽህናይ ብሰናይ ምዕዶኽ ንሓልፋ ነቲ ተረፈ ህይወትና ብዘይ ዕንቅፋት ክንፍጽመ ሓገዘና ምስ ርሩሕን መፍቀር ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃብ ጸጋ መንፈስ ቅዱስን ክብርን ምስጋናን ውዳስየን ኣምልኾን ሎምን ኩሉ ሰዓት ንዘለኣለም ዓለም ንዓኻ ይኹን ኣምየን ኦ ካልኣይ ናይ ንስሓ ጸሎት ኦ ንብርሃን ትልኸሞ ዝፍኖን ፀሓይ ኣብ ልዕሊ ሓጥኣንን ጻድቃንን ተብርእ ጎይታ ኩሉ ንፀሓይ ኣብ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስ ወዓልና ናብርህ ኣብዛ መዓልቲ እዚኣ ደስ ከነብለካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና ርሩሕን መፍቀር ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃብ ህይወት መንፈስ ቅዱስን ክብርን ምስጋናን ውዳስየን ኣምልኾን ሎምን ኩሉ ሰዓት ንዘለኣለም ዓለም ንዓኻ ይኹን ኣምየን ድሕር ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሑርሕነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ብህልውናኦም ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ሓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ምስጋና ከምዚኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዖሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣምየን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሰላም ለኪ ማርያም እምን መግመሪተ ነድር ስነ ዘይታምሪፀኒነ ድንግልና ተክልየተ ምላስጋኪ ተከል አፍለሰኪ ወልዋኔ መካነ እንተ አስዮ ለእግዚአብሔር አተ በእንተ ኩሉ ዘገብረኒ
ረስእንሙ አስምሮ ግብተ ማርያም እግዝእትየ ዘሜች እሳት ድህረ በፃ ልሳኑ ዘለች ቤት አፉየ አስተንፈሰ ወልሳን አልሆሰስ ለክብረ ፍሰትኪ ድንግል ሶባቄ ርብተ ውዳሴ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜኪ መረከብኩ ሞገሰ በየማንኪ ባርክኒ ሰላም ለፍልስተ ስጋች ምስለ ነፍስኪ መዋቲ በተሰናዋሃቲ ድንግል በክልኤ ማርያም ወለተ ማቲ ዘሰሎሞን አንቲ እንታይተ ጠቢባን ወርቀያፍ የዝባቲ መካነ ፍስሐ ወኑዛዜ ሀበእየ ወለላ ወኢህሊ ወለት ማርያም ህሉት ውስተ ልበ አምላክም ቅድመ ጊዜ ተበስታይኩ በመስጠትኪ የገጸዚአኪ ሰላም ለፍልሰተ ስጋኪ እግዚአብሔር ዘባረካም ዋላ ለክብራ እንፍሰተ ሄኖክ ወደ ባረካ ማርያም ስብት ወብርት ለተዋካ ይገብሩ በእንቲአኪ ውስተ ሰማያዊት ታዕካ ነገደ መላእክት አእላፍ ሱባዔ ፋሲካ ሰላም ለፍልስተ ስጋች ዘኢይቀብል ሞገሱ ወዘኢይነጽብ ባህረ ተውዳስ ማርያም ታዕካ ለእግዚአብሔር ሰላም ለቅደሱ ተባሉ በሰማያት ለለያች ያፍለሱ ማርያም እንተ ታንሶ ሰላም ለፍልሰተ ስጋች ዛፈድፈደ ስባሄ እንፍልሰተ ኤልያስ ማርያም ቀንሙስ ማርያም አፈ ወርየ እንተ ብርሃነ ይለብሱ ወይታጸቡ ሱራሄ ባለ ፍልሰትኪ መላእክት ሰበኩ ኩለየ ሰላም ሰላም ለፍልሰተ ስጋኪ ውስተ ልበሰብ ዘይተአለየ እንዘ ትታጸፊ ጸጋ ወትለብስ ይበየ ማርያም ስጋች ዘተመሰለ ባሕርየተ አፍረ ሞታ ኮኑ ሶበነጸረ ወርእየ ዘበደመናብሩ ያርግ ሰማየ ሰላም ለፍልስተ ስጋች ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃ ድንግል ወንበለ ወልቂ በኩረ ፍስሐ አልቦ ለሞት ማይሰሪሁ ዘፈታ ወሙታነ በሲኦል አንቅሃ ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅድስተ ቅዱሳን ለመልአከ ሞት ጸዋግ መልአከ በቀል ወተለይሞሚ አድወዮ አንሞ አለ ፍልሰትኪ ማርያም ለአምላክ አቶሙ ሰላም ለፍልሰተ ስጋኪ
እማለመ መትት ሃላፊ ውስተ አውደ ኪሩብ ተሃሉ እንዘ ያቅባ ሱራፌል አርያም ትብይት እምነጽያ ዘወራት አፍናሁ ተሰተምኩ ውስተ ባሕረ ጽልመት ጸናፊ ባሕረ ንስኪ ወትረኪ የሃድፊ ሰላም ለፍልስተ ስጋች ዘአጥናን ኃይሉ ዋኤና ወን መዝራዕተ ተሳል ዝክርኪ ለትውልደ ትውልድ ዘየሎ አምሳይተነፈስ ማርያም ለሃጣነ ወሎ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተዋህዳ ወተካፈለ ክብር ለፍጥረት እጅ ድንግል ለኢየሩሳሌም በአውዳስ ለሲነ ተስካር አፍረወ እፍረት ጻዳ ነገሰተ ቅድስት ወደ ሰያን ያበውኡ ጋዳ ሰላም ለብዘተ ስጋኪ እግዚአብሔር ዘአልዓሎ እንፍሰተ ኤልያስ ነቢየ ሲሎ ረጽድ ሰድኒ ማርያም በክነ ጳውሎ ለምንታነ በፍግአ ወበጤና እዴሎ ዘይደግነን ሞት ዘይገንን ኩሎ ሰላም ለፍልስተ ስጋች በሰዋስወ ብርሃን ምጡቅ ከመትኩንዮ ምእመ ለሆርያን ደቂ እሳየጥኒ ማርያም በነዋየ ሳልኪ ወከመ ይሰየጣ አመለተ ፍትወት ወጻይ ዘመደ አዕዋፍ አምን ለክልኤ ጠሪቅ ሰላም ለፍልሰተ ስጋች ውስተ ብየርሶ እንተ ገባሪሃ እንተ ኬኒሃ ወገባሪሃ እግዚአብሔር ማርያም ፍትኒ ማይሰረ ሞት መሪርሶ ንግሥተ ሰማያት ወምድር እይሳነች አግዘቶ ለኃጥእ ገብር ሰላም ለትንሣኤ የሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ኀባውስቴታ ከጸላሎት እቺ ክድንኒ ማርያም ምግበ እፍራታ ወሰውር ይከውን አደታ አመጣገር ዘነሳት ማይጸንታ ሰላም ለእርገተ ስጋች ዘተወጥነበቱ እርገተ ቅዱሳን አበው ዘባሃቤችታ ለሊቀ ካህናት አሞን ማርያም ሰርጎት ትርሲቱ ሲኦል ለይኩን በልብስ እስከ ነላዕሉ ወጣኒቱ ፍሬ ከናፍር ወአፍ ውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማው ወህማሙ ተተለዓለሙ ገሰስ ምስለ ፍልሰትኪ ድንግል እተቶ ተስታብ ዘጻጽሙ እንዘ ይብል ሶበላይ አሜሃ ቀዲሙ ምስለ ፍልሰትኪ ደምርኒ ስብሐት ለኪ ማርያም ላምራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ሳበቱ ወርቅተ ወብሩር ኃላፊ ውእቱ ወእምኩሎን ማርያም ኪያኪ ፈቱ ያዴና ቅድስት ድንግል ማርያም ጣዕማ በረኸታ ረድኤታ ከፍለና ጾምና ጸሎትና ሱባኤና ኣምላኽና ኣብ ቅድሜኻ ቅቡል ግበረልና መዓዝ ዘቑርር ምሕረት ዘውርድ
نحنا دما مقدنا زقنا قبرلنا حتى هواريات كم زملسكا حتى كلنا زملس صومن صلوتن سباين قبرلنا بسمايات تنبر ربنا سمكا يقدس من قصخات مزا فاركا همتا بسمايكم دما مدريكم يعلت مقبنا لما هبنا نحنا نزبدلنا بدلهم كم زحدقنا لهم بدلنا نأوسانا ندقلنا كفاد احنا نمبر فتنا يتوتونا من قسن حيلين كبرن زال عالم ناتكا إما أمين أوزت يا مريم من هيك قدوس قبريل ملا سلام تا سلام لك له بحلنا غد انقليخي بسقاخون دنقليخي عدي جابير صبات قويتا سراوي سلام لك له نسخي كاو أنس برختي خفركر سخون برخي أو ملتا تصقا جابير مساخيو أو في الست دس بالكي حتياتنا خسري لنا نفت ودخي يسوس كريستوس منتانا محرات لمن لنا أمين قدامي ጸጋ ኢየሱስ ክርስቶስ ነቦ ኃይልን ጥበቡን እዩ ሓጢኣት ዓለም ዘቕረበኪ እግዚኣብሔር ንስኻ ከመ ይቕረበለልና ጠፋኣን መዋትን ፍጥረትካ ክተድሕን ብመስፈርቲ ጥበብኻ ካብ ሰማይ ወሪድካኻ በክናፍ ንፋስ ዝኸይድ ንመላእክትኻ መንፈስ ዝገብሮም ነቶም ዘገልግልዎ ነበልባል ሓዊ ዝገብሮም ንምድሪ ጠሚቱ ከም እትዕዝ ዘገብራ ንእምባታት ዝድሶም ተኩ ከዓ ንህዝብኻ መንፈስ ጸጋኻ ጽንዓዮም ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ በመንፈስ ጸጋከ ኣጽንዖሙ ለህዝብከ አንተ أهدي عالم እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገና ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን እዎ ጐይታናን ኣምላኽናን ንህዝብኻ መንፈስ ጸጋ ኣጽናዓየ ኣሐጕሶም መቕለይ ጭንቅን ርዳእ ጽጉም ንስኻኻ ንሃዋርያት ገጾም ነዳያን ገንዘቦም ተስፋን ዝቐበሰሶም ንሙታት መተንሲኦም ኢየሱስ ክርስቶስ ነቡእ ኃይልን ጥበብን ኢኻ ንኣኻ ነመስግን ሎምን ኩሉ ሰዓት ንዘለዓለም ዓለም ይእዝኒ ዘልፈኒ ወለዓለም ዓለም በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ
ጥምቀትከ እግዚኦ ተሳሃለን በእንተ ማይፀና ዘጾረከ እግዚኦ ተሳሃለን በእንተ አይዳዊሃ ለገሰሳከ እግዚኦ ተሳሃለን በእንተ አብራኪሃ ለሃቀፋከ እግዚኦ ተሳሃለን በእንተ አጥዋቲሃ ለሃጸናከ እግዚኦ ተሳሃለን በእንተ ከናፍሪሃ ለሳማከ እግዚኦ ተሳሃለን በእንተ ዘባና ዘሃዘለከ እግዚኦ ተሳሃለን በእንተ አይጋርያ ለአንሶ ሰዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ተዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ዘሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩራትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስግደትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውግዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዝይርከ እግዚኦ ተሳሃለን በእንተ ብካያ ለምከ እግዚኦ ተሳሃለን በእንተ ሐዘና ለምከ እግዚኦ ተሳሃለን በእንተ ገዓራ ለምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ
እግዚኦ ማከነ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለኒ ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ ማርያም በእንቲአነ ማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽረክት በእንቲአነ ማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ማነ አምላክነ ወመድኃኒነ ክርስቶስ ዘተመልከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ዘልህቀ በበህቅ በእንቲአነ ማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ አምላክነ ክርስቶስ ዘለከ በበህቅ በእንቲአነ ስማነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ በቀራንዮ
ንስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ኦ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛሃረይከ ሐዋርያተ በእንቲአነ አምላክነ ወመድኃኒነ ኦ ክርስቶስ ዘአንሰሶከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ኦ ክርስቶስ ዘሐሰብከ ግራዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ አሐዞከ አይሁድ በእንቲአነ አምላክነ ወመድኃኒነ ኦ ክርስቶስ አሰሮ ከድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ አምላክነ ወመድኃኒነ ኦ ክርስቶስ ዛተቶከ ከመ ሰራቀ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዛቀሙከ ውስተ አውድ በእንቲአነ አምላክነ ወመድኃኒነ ኦ ክርስቶስ ዘሰብሖከ መሥዋዕትከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰለቡከ ክዳነከ በእንቲአነ አምላክነ ወመድኃኒነ ኦ ክርስቶስ ዘቀሰፎከ ዘባንከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዛልበሱከ ከለሜዳ ዘለይ በእንቲአነ አምላክነ ወመድኃኒነ ኦ ክርስቶስ ዘተኮራይከ ርእስከ
ስማነ አምላክነ ወመድኃኒነ ዘአስተቄጸሉከ አክሊለ ሦክ በእንቲአነ ኦ ክርስቶስ ከመስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ኦ ክርስቶስ ዘሰቀሉ ከዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ብሂአዘ ምስለ ሞት በእንቲአነ አምላክነ ወመድኃኒነ ኦ ክርስቶስ ዘታገሥከ ጽላተ በእንቲአነ ስማነ አምላክነ ወመድኃኒነ ኦ ዘጥዕምከ ሞተ በእንቲአነ አምላክነ ወመድኃኒነ ኦ ክርስቶስ ዘረገዞ ከገቦከ በእንቲአነ ስማነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ በእንቲአነ አምላክነ ወመድኃኒነ ኦ ክርስቶስ ዛበሉ ከመስቀል በእንቲአነ ስማነ አምላክነ ወመድኃኒነ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ኦ ክርስቶስ ዘወደዮ ከውስተ ዝህር በእንቲአነ ስማነ አምላክነ ወመድኃኒነ ኦ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ኦ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክ
አምላክነ ወመድኃኒነ ክርስቶስ ዘትኬንን ሕያዋነ ወሙታነ በእንቲአነ አምላኪነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ካይበና ሰበቃለ ንግሥተ ኩልነ ማርያም በመነወሞ ለእግዚእነ ወመድኃኒነ ኢየሱስ ክርስቶስ ምስል ወናስስና ተወቀወነ ወደ ቤተ አምር ያብዙ ለመጽባቱ ንጉሥ ለትነብሩ ተንስ ወለተረሞ ማውሶ ማርያም በቃለ ስብሐት ጸውዖ ቆሞ ተአምረ ድንግል ከመድረስ ጸልዩ ቅድመ ለቅድስት ድንግል መራተ አብ ወእመበግዑ ቡርክት አንቲ ማርያም ቡርክት አንቲ ማርያም ሰናይተ ወቡሩክ ፍሬ ከርሥክ መድኃኔ ኩሉ ዛመትቤ በጽራህከ ተማህፀን ምህላነ ስማ አምላክ ኦ እግዚአብሔር አብ አሐዜ ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ ማልበረዳ በጊዜ መንዳቤ ወሐዘን እስመ ዘእንበሌከ ባዕደ ወለጻድቃንስ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ
ትሰመይ መሃርየ ስማር ነሃ ናበ ሃሌሉያ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ መሃረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳይለከ ናበ ሃሌሉያ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ ለከ ንፌኖ ስብሃተ ወለከ ናርግ መሐሪ ኃጢአትን አሰስሬ ዋድነን ወተማሕፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ደምስሳ በሳነ ወፈኑ ሳይለከ ላዕለ እቶ ሳይል ሃሌሉያ መሐረና መሐሬ ወተሳለ አፍታሂለከ መሐሪ ታጥፋነ ተዘኪረከ ዘትካ እስመ መሐሪ አንተ ሳሌለከ ለኩሎሙ ለይሰው የውከ በጽእ ሰማይ ወትረ ሃሊ ዘውስተ አድኅ ዘውስተ አድኅኖ አምላክነ ጻድቅ እስመ ጽድቅ ደሳሎ ለአብ እስመ አብ ያእክል ለዘሳል ስብሐት ሎቱ ይደሉ ሃሌሉያ አኮቴት ለትውደሉ ለክርስቶስ ያኩሎ ሃሌሉያ ሃሌ መኑ ተስፋየ እግዚአብሔር እግዚኦ ማጽነፈ በአምላከ ምሕረት አበ ንጉሠ
ስብሃት ነፍስየ ለእግዚእየ ወአምላክየ ነፍስየ እምኩሉ ምግባር እኩይ አድህና ሀበ አምላከ ምሕረት አማጽን ነፍስ ንጉሰ ሽባት አማጽን ነፍስ እግዚእየ ወአምላክየ አማጽን ነፍስየ ምግባር አበ አምላከ ምህረት አበ ንጉሰ ስብሃት በእግዚእየ ወአምላክየ እምኩሉ ምግባር እኩይ አድህና ንሳሎ ናስተምሮ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳአን ነዳያን የምንባን ናሃቤከ ተማይጽ ኩሎ ዋልቦ ዘይሳን አምላከ ነዳያን ናዛዝ የህዞናን ናቤከ ዘይክል ኩሎ ወአልቦ ዘይሳን ወተስፋ ቦታን ናሃቤከ ተማይጽ አቀብከነ እምሸንግ እስከነግ እቀበነ እግዚኦ እምነግሥከ ለከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግሥከ ከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግሥከ ሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ
ስማዕ ጸሎተነ ወስእለተነ ዘሰማይኮ ጸሎቶ ስእለቶ ለዝራ ተወከፍ ምህላነ ሰላምከ ሃበነ ወማእከሌነ ይትርሃቅ ይትማተከ መንነ ሃሌሉያ ስብሐለነ ጊዮርጊስ አበ እግዚአብሔር ወጸልይ በእንቲአነ አረድ ወገመዱ ዘረቡ ሥጋሁ ከመ አመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሙታነ አባ ጊዮርጊስ ሰላም አለ መንግሥተ ክብሮ ሳርየነ እግዚኦ ሳሄለከ ሃሌሉያ ማሂደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳን በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳን በረከት መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ የላብሰራ ለማርያም ወይቤላ ወልድ ወልደ ወይነግስ ለቤተ ያዕቆብ ለዓለም ዋሎ ማይደግ ለሰላም ሀብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ
لعالم عالم هللويا سلام سلام ولد وسلام منفس قدوس يا هالو ما يكرك ما نسير ونقني لا تنفسان تحسيباتي اسم أملاك يتدنقلنات يأكلت ذاتي تدنقل تلمية نبيات مقصص كتم الهواريات مملا سمايت وتم الملائكة لا يدلو كبر وسبات ولا ولدا أملكو وسجدت بمدر وبسمايات بباهر وبكلات العالم عالم آمين سلام عبود فصل فقر عليك مريم نقرة أملاك مقدس مسكر وابتر رجلك دين أملاكنا ودعينا يسكر سوس وترير حق ما يمن أدرك رمت وكريسيان العالم
ማርያም ማረነ በእንተ ማርያም ማረነ ክርስቶስ እንተ ማርያም ማረነ በእንተ ማርያም ማረነ ክርስቶስ እንተ ማርያም ማረነ እንተ ማርያም ማረነ ክርስቶስ በእንተ ሚካኤል ማረነ በእንተ ሚካኤል ማረነ ክርስቶስ ሚካኤል ማረነ በእንተ ሚካኤል ማረነ በእንተ ሚካኤል ማረነ በእንተ ሚካኤል ማረነ ክርስቶስ ገብርኤል ማረነ በእንተ ገብርኤል ማረነ ክርስቶስ ገብርኤል ማረነ በእንተ ገብርኤል ማረነ ክርስቶስ ገብርኤል ማረነ ገብርኤል ማረነ ክርስቶስ ሩፋኤል ማረነ በእንተ ሩፋኤል ማረነ ክርስቶስ ሩፋኤል ማረነ በእንተ ሩፋኤል ማረነ ክርስቶስ ሩፋኤል ማረነ በእንተ ሩፋኤል ማረነ መላእክት ማረነ በእንተ መላእክት ማረነ መላእክት ማረነ በእንተ መላእክት ማረነ መላእክት ማረነ በእንተ መላእክት ማረነ ነቢያት ማረነ በእንተ ነቢያት ማረነ ነቢያት ማረነ በእንተ ነቢያት ማረነ ነቢያት ማረነ በእንተ ነቢያት ማረነ ዮሐንስ ማረነ በእንተ ዮሐንስ ማረነ ዮሐንስ ማረነ በእንተ ዮሐንስ ማረነ ዮሐንስ ማረነ በእንተ ዮሐንስ ማረነ ሐዋርያት ማረነ በእንተ ሐዋርያት ማረነ ሐዋርያት ማረነ በእንተ ሐዋርያት ማረነ ሐዋርያት ማረነ በእንተ ሐዋርያት ማረነ ሰማዕታት ማረነ በእንተ ሰማዕታት ማረነ ሰማዕታት ማረነ በእንተ ሰማዕታት ማረነ ሰማዕታት ማረነ በእንተ ሰማዕታት ማረነ በእንተ ጻድቃን ማረነ በእንተ ጻድቃን ማረነ ጻድቃን ማረነ በእንተ ጻድቃን ማረነ በእንተ ጻድቃን ማረነ በእንተ ጻድቃን ማረነ በእንተ ሰንበት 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 ማረነ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ
ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ አወፀነ ማርያም ሰማዕት ማርያም ለስራቶ ተግባረ ወልኪ ንፋገር ኩሎ ማዕተ ኩሎ የየ ስብሐት ዘገበነ በእንተ ማርያም ማሪ ስረገነ እግዚኦ ምሕረትከ በላዕነ እግዚኦ ቀቦም ለኩሎ ወዘ ክርስቲያን ነፍሳት አክብርቲከ ወአዕማዲከ ኩሎ ነፍሰ አቡነ አንጦንዮ ቀቦም ጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ በዛቲ ሀገር ባንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ጾምና ጸሎትና ምህልላና ዕጣንና ኩሉ ተቐበለልና ኣብ ቅድሜኻ ኣምላኽና ቅቡል ኮይኑ ስኻ ትሪኦ ስኻ ትፈትዎ ግበረልና ካባኻ ድማ ኣምላኽና ምሕረትን ሰላምን እንረኽበሉ ጾምን ጸሎትን ስባእየን ግበረልና ሕቶ ቦታትና ሃዋርያት ከም ዝመለስካ ሕቶና ዝምልስ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ኣምላኽና ሰላም ሃበልና ነቶም ኣብ ሕማም ሰቐዩ ዘለዉ ፈውሶ ምሕረት ካልኣኸሎም ሓዘን ዝኸበዶም ድማ እስኻ ፃናንዓልና ዝዓረፉ መንግስትኻ ውርሰልና ድራር ለሲኢኖም ዝጭነቑ ዘለዉ ድማ ስኻ ንኩሉ ዝኸውን ኣለካ እሞ ኢድካ ይብረኸ ዘርግሓሎም ብስጋ ኣብ ነፍሲ ተኣሲሮም ኣብ ስቃይ ኣብ መከራ ኣብ እህምታ ዘለዉ ድማ ሰንሰለቶም በቲካ መቃውሖም ሰይርካ ሓዳ ግበሮም ዝወፈሩ ድሓን የእትወልና ገሾም ዘለዉ ድሓን ምለሰልና ኩሎም ዝወለድና እዮም ባርኸልና ኣምላኽና ንዓና ድማ ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ኣፀብቐልና ዝሃብካና ድማ ኣምላኽና ተኣዘዝና የኹም ፍፅመሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ስኻ ሓግዘና ብናይ ኣዴና ቅድስት ድንግል ማርያም ኣመላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ካይ ቀደም ዝተኻ ትምፃእ ኳድካ እንታ ኣብ ሰማይ ሁሉማ ኣብ ምድሪ ይኹን ዕለት ምግብና ሎሚ ሃበና በደሉና በደሎም ከም ዝሕደግናሉ በደልና በሳና ሕደገልና ካብ ኩሉ ክፋት እናንበር ፈተና ኣይተይኩን ግዝትን ሓይልን ክብርን ንዘለዓለም ናትካ እዮም ኣሜን ውእቱ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክሉ ስጋኹን ድንግል ኢኺ ኣደ እግዚአብሔር ሰላም ለክሉ ስኺ ካብ ኣንስቲ ብሩክ ኢኺ ረኸርሶም ብሩክ እግዚአብሔር ምሳኺ ኦፍሲስ ደስ ይበልኪ ሓጢአትና ናብ ክርስቶስ ኢየሱስ ክርስቶስ መልጣና በለት ለምን ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበል ደስ ይበልኪ ደስ ይበልኪ ደስ ይበልኪ ደስ ይበል እግዚአብሔር ምሳኺ እዩ ካብ ኣንስቲ ብርኽቲ ኢኺ ረኸርሶን ብሩክ እዩ ክርስቶስ ወድኽ ለምንልና ሓጢአትና ሓድገልና
ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ሕዚ ለጸሎት ተሳለን ለኩልክሙ እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሪኢ ብዙሓት ነቢያትን ጻድቃንን ደለይ ግና ከዓ ይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ከዓ ይሰምዑን ናታትኩም ግና ዝርእያ ዘለዋ እንትኹምን ሰምዓ ዘለዋ እዛንኩም ብፃን ሲሆን ከምናና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ነድልዋነ ለሰሚዐ ወንጌል ቅዱስ ወኢተፈስሑ ጸላእትየ ላዕሌየ ወሊተሰ በእንተ የዋሃትየ ተወከፍከኒ ወአጽናዕከኒ ቅድሜከ ለዓለም ጸላተይ እንተ ዘይተዓወተለይ በዚ ንስኻ ከም ዝባሃካኒ ይፈልጥ ኣለኹ ንዓይሲ ብንጽህናይ ትድግፈኒ ኣብ ቅድሚ ገጽካ ንዘለዓለም ተንብረኒ ኣለኻ መዝሙራዊት ምዕራፍ 41 ቁፅሪ 11 12 ወኢተፈስሑ ጸላእትየ ላዕሌየ ወሊተሰ በእንተ የዋህትየ ተወከፍከኒ ወአጽናዕከኒ ቅድሜከ ለዓለም ወኢተፈስሑ ጸላእትየ ወሊተሰ በእንተ የዋህትየ ተወከፍከኒ ወአጽናዕከኒ ቅድሜከ ወኢተፈስሑ ጸላእትየ ላዕሌየ ወሊተሰ በእንተ የዋህትየ ተወከፍከኒ
ዋዝናእከኒ ቅኔከ ለዓለም ወኢተፈስሕ ጸላእተ ላይለ ወሌተሰበንተ ዋዕድ ዋጽናእከኒ ቅድሜከ ለዓለም ወኢተፈስሕዎ ጸላእት ሃሌሉያ ቆሙ ወአጽምዑ ወንጌል ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ግዜ መሓረና ኩሉ ግዜ ቅረባሃል ኣምላኽ ይቕረ ይበለልና ሰላም ዝሕደረ ሰላም ይዕለና ቃል ቅዱስ ወንጌል ካብ ብፅባቅ ሰሚዕና ንምግባር ኣብቅዓና ጾምና ተቐበለልና ጸሎትና ዕጣንና ተቐበለልና ጎይታ ሰላም ካብ ዝሓልና ንሃገርና ንህዝብና ነገራብትና ሰላምካን ረድኤትካን ሃበና ወጎይታ ንብዓት ኣዴታትን ፍሳስ ደም ዕሸላትን ደው ከተብል ንዓኻ ጥራይ ዝከኣለካ እሞ ንልምነካ ኣለና ሰላም ካሃበና
فحسبوا أكبرنا تشنيهم زلوا دماروا لهم تأثيرهم زلوا فتحيهم ጠሚዮም ዘለው ኢድካ ኢድ በረኸት ዘርግሓሎም ኣብቲ ዘድሊ ስፍራ ዝናም በረኸትን ዝናም ጠልን ከተዝንም ድማ ንዓኸ ንልምነካ ኣለና ረድኤትካ ንፅበ ኣለና እሞ ቁልሕ በለና ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሕደት እንጀራና ሎሚ ሃበና ንሕና ንትበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕድና ድንግል ኢኺ ምስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልተጸጋ እግዚኣብሔር ምሳኺ ወፍሲ ደስ ይበልኪ ሓጢኣትና ንኽሓድገና ነፍትወድኽ ኢየሱስ ክርስቶስ ምእንታና ወንጌለ መንግስትን ጽድቁን ተበስር ዘወፈየኒ ወፍየካ ኣለኹ ሆየ ዲያቆን መንግሥተ ሰማያት ቀሪባላ እሞ ተነስሑ ኣብ ደጀ ጭርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 9 ካብ ቁፅሪ 1 ክሳብ 8 ናብ ጃልባ ኣትዩ ተሳገረ ናብ ዓዱ እውን መፀ እነሆ ከዓ መጻጉዕ ሰብኣይ ብዓራት ጸይሮም ናብኡ ኣምጽዎ ኢየሱስ እምነቶም ርኡ ነቲ መጻጉዕ ወደየ ኣጆኻ ሓጢኣትካ ተሓዲጉልካ በሎ እነሆ ከዓ ሓያሎ ካብ ጸሓፍቲ ብልቦም እዚ ይጻረፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኹም ክፉእ ትሓስቡ ኣለኹም ኣየናይ ይቐልል ሓጢኣትካ ተሓዲግልካ ምባል ዶ ወይስ ተንስእ እሞኪድ ምባል ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ሽዑ ነቲ መጻጉዕ ተንስእ እሞ ዓራትካ ልዒልካ ናብ ቤትካ ኺድ በሎ ተንስኡ ናብ ቤቱ ኸደ እቶም ህዝቢ እዚ ርእዮም ፈርሑ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮሙ ግን አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ጎይታ ይቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊዑ ተንሥአ ምስጋና ሰማይ ዝዓረገ የማነ ዝተቐመጠ ኣብ ሕያዋን ሙታንን ክፈርድ ከም ሓድሽ ይመጽእ እዩ ጎይታ ይቕረበለና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚ ኩሉ ሰዓት ንዘለዓለመ ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ለእግዚአብሔር
ዝርከን ዘይትረ ኣምላኽ ብኩሉ እንትናና ነምልኸካ ኣለና ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋኑ ፍየልካ ኣለና ባዕሉ ዝምሕረት ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ ንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዕል ተቓሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን እቲ ምስጋን ኢኻ ብኢ ዘይተፈጠርካ ሕዋት ዝበተርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑሉ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትን መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃነት ትቕበል ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ነውሪ ዘይብሉ ንጹህ ኣቦ ጻጽን ቁንቁኔን ዘይበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ ማዕሞቕ ጸልመት ናብ ብርሃን ኣውፂእካ ካብ ሞት ኣድሕንካ ህይወት ኣብካና ካብ ባርነት ሓራ ኣውፃእኻና ብመስቀልካ ናብታ ኣብ ሰማያ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ኣዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሓና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝብን ንዓኻ ይውድስ ኣለዉ ምስኻ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኩሉ ነፍሲ ወርሖ ኩሎም ነፍሳት ጻድቃን ባዕኻ ጸኒዖም ዝነብሩ መናፍስቶም ጽሙሓሶም ኣባላትካ ናዘዳኻ ካብ ጥፋት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘሎ ጸገም ጎይ ዝኾንካና ንስኻ ኢኻ ነታ ባሕሪ ጨነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕውን ነቶም ኣብ ጽርማሰር ዘለኹ ምስኣቶም እትነብር ካብ ማእሰርቲ መዝፈታሕኻና ንመሳኺን ዝበኽዩን ዝናዞም ነቶም ጻመው ድማ ብመስቀሉ ዝብጀዎም ነቶም እተወከልና ኩሉ መዓት ካባና ዝመልስ እንተርቅን ንስኻ ኢኻ ጎይታ ነቢያትን ሐዋርያትን ብኽቡር ዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምእንቲ ኸንዕርብ ባኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽትን ዓበይትን መማሓደርን ህዝቡን ንጓሳን መጓሲኦም ብምሕረትካ ሓሉ ጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳእን ዘለኣለም ዓለም ዘያልቅ ለዓለም ዓለም አሜን ጸጋ ዘእግዚአብሔር ያሉ ምስለ ኩልከ መስለ ሆ
አምላክ ሄሌና ልብከ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይራቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ነባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ቸያ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተታሕዚ መሕወይ ንጸማማቶ ዝኾንካ እዮም ንሞት ዘለፎ ንጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘበረፅ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእኽቲ ዝፈጠርካ ኣባ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም እንተላኸ ዝህላው የዚ ዘይበርስን ዘይምርመርን እዩ ዘይረአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክር ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣለና ኦ ጎይታ ንዓኻ ንውድሳ ኣሎና ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና እማእኸልና ኾንካ ድማዓረካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመብለታት ጸናንዕ ንዘኽታማትካ ተቐበል ብሓጢኣት ንዘኸሱ ምሕረትካ አንጽህ ንዓያሾ ኣለብም ንጡፋት መለሳ ቤት ማእሰርትን ዘለውና ድሕነ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዕ ኹነና ስማዕ
ዘላለም ንጉስ ማስ በናዝዝ ጓለማወታ አተወከፍ ስሩያነ በምህረት ካንጽህ አብዳነ አጥበበ ወጎላነ ሜጥለ ወዘመቆ አድነ ወለኩልነ ኩን ጸወንስ መለከ እግዚኦ አምላክነ መንግስት ብሩክ ጋሁ ለእግዚአብሔር የሃሎም ለከሞ ምስለ ክትዎ ለአምላክኒ ትመንር ካን ዘይትልወትና ኸና መሰረተ ባትን ዓቀባ ኣልባብና ንዓይልብናና ዘብራኻልና ጸልማት ሕና ሪካብናት ካይምረ ዝኸለልካና ንስኻኻ ነትን ጥፋት ተወፌ ናይ ጥሰ መስቀሎ ወድኻ ድሓንካዮ ብዘይጠፍእ ክሓድስካ ኣብ ትእዛዝካ ድማ ስኽተታት ጠፈ ነትጠፈረለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝንሕና በረትካ ነመስግነካ ኣሎና ጎይታ ንወድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስጉንኻ ኢኻ ኦ ጎይታ ዘኣጋዚ ብኣኮይተትን ብማህሌት ኩሉ ሰዓት ዘመስጉንኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ መኽርን ናትካ ቃልን ናትካ ምምፃሕን ናትካ ጥበብ ናትካ ምምፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣለና ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓልን ክፉዓት ዝብከለሎም ዓርክመናን ጻድቃን ዝምስክረሎም ንንስሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒን ዘኽታማት ዝኣሊ ነታብና ምስጋና እምነትን ጓኢ መንፈስን ካብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መርሃ ዘብ ኦ ጐይታ ከዕረፍና ኩሉ ሰዓና ኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለዓለም ዓለም በእንቲአከ ወበእ ተፍቆረ ወልድከ እግዚእነ ኢየሱስ ዘባቶ ለከ ስብሐት ወኢሕዝ ለዓለመ
ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ ብማርያም ወላዲት ይለመነና ጸለናየ ጸሎት ተማህለልናየ ምህለላ ንጸሞ ዘለና ጸም ኣምላኽና መዓዝ ዘቁርር ምሕረት ዘውርድ ግበረልና ነዚ ኩሉ ብዓለምና ንሪኦ ዘለና ሕማቕ ነገር ናብ ጽቡቕ ዝቕይር ንዓና ድማ ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን የረና ሎም ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ወሳን ደገልና ተውኳ ድሕነና ፈተና ይተትወና መንግሥትን ሓይልን ክብርን ንዘለዓለም ካይማመና ዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ይኸ ብስጋሆን ድንግል ይኸ ኣደግ እግዚኣብሔር ቤተ ሰራዊት ሰላም ለክለኹ ንስኻ ወነስብርኽቲ ክብረ ማፀንኩም ብርኺኦም ዝተጠጋው እግዚኣብሔር ምሳኺዮም ፍስስ ስበል መትያትና ንዓድ ገና ነፍት ወልደ ኢየሱስ ክርስቶስ ምንታና ምሕድ ለመነልና ኣሚን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም ከመይ ቀኒኹም ከመይ ኣለኹም? እግዚአብሔር አምላኽና ዝተመስገነ ይኹን። ቅዱስ እግዚአብሔር አምላኽና ፈቒድዎ ደቂስና ክንትስእ ናብዚ ቅዱስ ቦትኡ ድማ ክንግስግስ ቃሉ ክንሰምዕ ምስጋንኡ ከነቕርብ ማንም ዘይረኽቦ ዕድል ኢና ረኺብና ዘለና እሞ ስለዛ ዕድል እዚኣ ድማ ንኣምላኽና ነመስግኖ። ሎሚ ዝተነበተልና ወንጌል ካብ ወንጌል ማቴዎስ 9 ካብ 1 ክሳብ 8 ደጊመ ንእሽተይ ከንብባ እሞ ሎሚ ንዓና እግዚኣብሔር እንታይ ክዛረበና መዲብሎ እንታይ ክብለና እዩ እንታይ እቲ መልእኽቲ ንዓይን ንዓኹምን ነዞም እንሰምዕ ዘለና ኣብ መራኸቢ ማሕበራዊ መራኸቢታት ኮይንና እውን ነቲ ንሰምዖ ዘለና መልእኽቲ ሎሚ ንዓይ እንታይ እዩ? ቃል ኣምላኽ ዛንታ ከምዚ ገይሩ ክርስቶስ ኢልና ከነዘንትዎ ጥራይ ዘይኮነ ህያው እሞ ሎሚ እውን ዝዛረበና ዘሎ ንኩሉ ሰብ ንደቂ ሰባት እንዳተዛረበ ዝነብር ህያው ቃል እሞ እግዚአብሔር አምላኽ ዝሰምዕ እዛን ናይ መንፈስ ክዕድለና ዝዓቁር ልቢ ዘተግብር ሕልና ድማ ክህበና ፀጉ የብዝሓልና ንዓይነ ዝዛረብ ድማ እታ መልእኽቱ ትኽ ኣቢለ ከም ዘላታ ከሕልፋ ልሳነይ ክቐብእ እግዚአብሔር አምላኽ ኣብ ጸሎትኩም ዘክሩኒ። ናብ ጃልባ ኣትዩ ተሳገረ ናብ ዓዱ እውን መፀ እንሆ ከዓ መጻጉዕ ሰብኣይ ብዓራት ፀይሮም ናብኡ ኣምፅዎ ኢየሱስ እምነቶም ርኢዩ ነቲ መጻጉዕ ወደየ ኣጆኻ ሓጢኣትካ ተሓዲጉልካ በሎ። እንሆ ከዓ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሉ። ኢየሱስ ድማ ሓሳባቶም ፈሊጡ በለ
ንምንታይ ብልብኹም ክፉእ ተሓስቡ ኣለኹም ኣየና ይቐልል ኃጢአትካ ተሓዲገልካ ምባል ዶ ወይ ተንስእ እሞ ኪድ ምባል ንወዲ ሰብ ግና ኃጢአት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ሽዑ ነቲ መጻጉዕ ተንስእ እሞ ዓራትካ ልዒልካ ናብ ቤትካ ኺድ በሎ ተንስኡ ናብ ቤቱ ኸደ እቶም ህዝቢ ከዓ እዚ ርእዮም ፈርሁ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ ክብሪ ምስጋና ንኣምላኽ ይኹን እዛ ምዕራፍ 9 ቅድሚያ ዘላ ምዕራፍ 8 እንተዳሪእናያ ካብ ሓደ ኣጋንንቲ ካብ ዝሓመመ ስለ ዘውፅአ እቶም ኣጋንንቲ ካብቲ ሰብ ምስ ወፁ ግን ናብ ሓሰማታት ኣትዩ ናብ ባሕሪ ምስ ኣጥለቖም ሓሰማታቶም ስለ ዘጥፍኣሎም ካብ ምድርና ኣልግሰልና ክብልዎ ከለዉ ኢና ንርኢ ሕጂቲ ተጻራሪ ናይዚኣ ግን ሰባት ከዓ ብፃዮም ስለ ዝሓመመ ይፍውስ እዩ ኢሎም ስለ ዝኣመኑ ናብ ጎይታ ከምፅዎ ከለዉ ከዓ ንርኢ ማለት እዩ ካብዚኣ ንሕና ታርእስቲ እንታይ ክንብል ኢና ኃጢአትካ ተሓዲግልካ እዩ ኃጢአትካ ተሓዲግልካ ትብል ክንርኢ ኢና እሞ ናብ ዓዱ መፂ ናብ ቅፍርናሆም ይብል ሰባት ከዓ ከም ዝፍውስ ዓብ ተኣምራት ከም ዝገብር ፈሊጦም ናብኡ ምፅኦም ኢሎም ሕጂ ኣብዚ ብዙሕ ነገር ኢና ንርኢ ሓደ ዓቐን እምነት መጠን እምነት ናይቶም ተሰኪሞም ዘምፅዎ የርእየና ንብፃዮም ምክንያቱ ኣብ ወንጌል ማርቆስ 2 ከዓ እንታይ ኢሉ 4 ምዃኖም ነጊሩ ብዝባን ናሕሲ ሰብ ስለ ዝበዝሐ ምሕላፍ ስለ ዝኸልኦም ብዝባን ናሕሲ ቀዲዶም እዮም ናብ ቅድሚ ጎይታ ኣብፂሖሞ ካልኣይ እቶም ዘዕዘምዝሙ ነቲ ኣብ ቅድሚኦም ዝበሃልን ዝኸውንን ዘሎ ዘይምርኣዮም ሳልሳይ እቲ ቀዳማይ ክፍወስ ዘለዎ እንታይ እዩ ሎሚ ኸ ንዓና እዚ እንታይ እዩ መልእኽትና እዩ እቶም ተሰኪሞም ዝመፁ ብፃዮም ሓሚምዎ ዘሎ እንታይ እዩ ለሚሱ እዩ ለሚሱ ክንቀሳቐስ ኣይክእልን እዩ ሕጂ ክንቀሳቐስ ስለ ዘይክእል ግን ነፍቲ ይፍውስ እዩ ዝበልዎ ናብ ክርስቶስ ኣምፅኦሞ ከምቲ ንሳቶም ዝሓሰብዎ እቲ ኣካላዊ ምልማስ ዘይኮነ ንቅድም ፈዊሱ ጎይታ ግን ተቀዳምነት ዝወሃቦ ንርአዮ ኃጢአትካ ተሓዲግልካ እዩ እቲ መሰረታዊ ዝኾነ ክፍታሕ ዘለዎ ንቅድም እቲ ቀንዲ ዘገድስ እሳቶም ግን ስጋዊ ምፍዋስ ክረክብ ናብ ክርስቶስ እንተመፂኻ ግን እቲ ሓኪም ነብስን ስጋን ንክልቲአን ክፍውሰን ከለዎ ንርኢ ማለት እዩ ተቀዳመይቲ ክትመፅእ ዘለዋ ግን ኃጢአትካ ተሓዲግልካ እዩ ሕጂ እዚኣ ዋላ ሓደ ይርአን እዩ እዛ ቃል እዚኣ ተዘሪብዋ ኣሎ ከመይ ገራ ተሓዲጋ በይ ተሓዲጋ እንታይ ትኸውን ዘይትርአ ውህበት ኣምላኽ እያ ዘይትርአ ውህበት ኣምላኽ እያ እቶም ጸሓፍትን ፈሪሳውያንን ግን እዚ ነገር እዚ ኣጸቢቆም ስለ ዝፈልጡ ይጻረፋሉ ኢሎም ምክንያቱ እቲ ኃጢአት ክሓድግ ዝኽእል መን ምዃኑ ስለ ዝፈልጡ እዮም ኣምላኽ ምዃኑ ስለ ዝፈልጡ ምሕዳግ ኃጢአት ናይ ኣምላኽ ስልጣን ምዃኑ ስለ ዝፈልጡ ከመይ እዚ ኃጢአት ክሓዲገልካ ዝብል ስራሕ ኣምላኽ ይጻረፋሉ ብላስፈሚ ይጻረፋሉ ኢሎም ብመንፈስ እቲ ዝብልዎ ዘለዉ ፈሊጡ ግን እቲ ካልኣይ ሪኹም እዚ ኃጢአት ምሕዳግ ሕጂ ኣምላኽ እየ እዩ ዝብል ዘሎ ኣምላኽ ምዃኑ እዩ ዝነግር ዘሎ ኣብ ውሽጦም እንታይ ይሓስቡ ከም ዘለዉ ፈሊጡ ድማ ስለምንታይ ከበዚ ትግሮም ኣለኹም ኣየናይ ይዓቢ ኃጢአትካ ተሓዲግልካ ዶ ይኸብድ ወይስ ዓራትካ ኣልዒልካ ኺድ ምባል በዚ ከምዚ እንዳበለ ከኣኒ ኪድ ዓራትካ ኣልዒልካ ተንስእ ከዓ ክብሎ ከሎ ንሪኦ ሕጂ እቲ ንዕኦም ዝረኣዮም እቲ ዓራትካ ኣልዒልካ ኺድ ምባል ሩኡይ ነገር እዩ ጭቡጥ እዩ
إتي أجن سبزي رئة أي كتكبدو ما يقبأني نيرو إتاب قدمي يوم بأكال سقات قبر زلاقن عرات كالعلكا تسب سيرو زمصو زحامة مسبسي عراتو تسكي مخخيد زقبر قويتاي حجي نخلتي أنكفوسا كالو إنا نري ننبس نقدم حاتياتنا كحد قالو خلو نسقا دما اتتسيرو زمصي عراتو تسيرو خخيد زقبر أملاخ ناتو ناي وشت لبهم كا زفلت أملاخ مخانو لبهم كوالالي تنزمرمر أملاخي سلازي أبزي انتا إنا نمهار دلنا نحنا انتا إيتو الميسو وزلو منفساو ترقمو لومين عين نعخمن زل مسنا حاتياتناي أبحكم أن أنت خيتك رأسي يحمن انتا إلكا يوم فوس رأس تراي بخان يوم سلم انتاي بليع خان تاي ستي خان تاي غير كان يركا كله خري ولوم تي رأس يحمم بزح تنقخ هلو سلازغل نابتي سور نايتي حماميم خدو زدلي شعلعو خفو سالو انبر نتملك كتراي اندحرات فيها اتحمام اي تخيلني يا اخت مصيا مليسا سلازي نتا سور ناي ملماس حاتيات سلازخونت نقدم نتا حاتيات العلوا قويتا لو مين عين نعخمن اذا خنريون كلنا ملماس انتا كنريون مقدال اكال مالتي منقسقاس زي ما خال اندي بحاتيات زعلم زيا እንደገና ናፍቲ ጎይታ ዝነበሮ ምምጻእ ዝኽልክል ህዝቢ በዚሑ ይብል ብዙሕ ነገር ዝኽልክል ኣሎ ምምጻእ ዝኽልክል ሓጢኣትና እዩ ናይዚ ዓለም እዚኣ ድልየታትን ጫውጫውታን እዩ ናብ ጎይታ ምምጻእ ዝኸልኣና ሓጢኣት ናይ ሓሚት ናይ ስርቂ ናይ ሓሶት ናይ ዝሙት ናይ መፍልላይ ሓጢኣት እዚ የልምሰና ንነብሲ የልምሳ ማለት እዩ ንነብሲ ዘልምሳ እዚ عرت ناي عنتي بمنفساوي مرأي كيتري بمنفساوي محساب كيتحاسب زلمس حاتيات زي نعنا إذا نقدم كل عالك خلال اللوا إذا انت تلعيلو اتا بسقا ماسينا زلا كتنسق دما قليل يخون مالتي كالاي لو من عين أخو من زينا ناب كريستوس كلمة كلنا إذا خلعلنا حتياتنا خحد قلنا إذا خنفوس منفساون سقاون كنفوس ناب كريستوس كلمة قال أي إمرتنا يتوم بتصوت أبو ماركوس نتصور غير قميت ولا 4 مخانم بين كم زقتو كم سلم انتاي بخم زقبرو أقميت لنا له نبصايهم صقمريهم تسكيمهم ناب تخفوس زخيل ممصا أمالادنات يبهال حاجز ناي بصوت يبهال لومي ننبس بصوتنا ننبسنان ننبس سدران ناب كريستوس كم ذكرنا هنقربا يقبعنا بصولوت بصوم سلا حزبنا سلا بيتسبنا سلا نفسنا كم ذكرنا ناب كريستوس كنقرب يقبعنا زعقتنا ما عليها زي بلو مسانا خلالو زعقتنا ما ليا ما زي بلو مسانا خلك قطمنا اي انتو خانا قن كمتي نتم بصوت ناي زي لمسا سبعي زعقتهم نقر زي الليب نحس قديدهم زأتو نكريستوس نحس قديدنا كل نقر دفئنا كنرخبو خنكئل لنا تاي مالتي سلا نفسنان سلا بيتسبنان سلا هزبنان دو كنبل يقبعنا نامن ناب كريستوس كنقرب ناب كريستوس كنقرب يقبعنا اتي ننفسن نسقان زفوسكا كفوسنا سلطان اللو دليتو خانسي سلطان اللو دليتو خانسي حنت مزمور تستبلني نزمرا وبوها لتو يهدك بدي بمدر وبولتو يهدك هاتي
ኃጢአተ በዲበ ምድር እስመ ውእቱ ወልዱ ወቃሉ ለእግዚአብሔር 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 ስልጣን ኣለዎ ኣብ ምድሪ ኃጢአት ክሓድግ ስልጣን ኣለዎ ምክንያቱ ንሱ ወዱን ቃሉን ናይ እግዚአብሔር እዩ እግዚአብሔር እዩ እቲ ምርአይ ተሳእኖም ነቶም ጸሓፍትን ፈሪሳውያንን ከዓ እዚ እዩ ምርአይ ተሳኢንዎም ኣብ ቅድሚኦም ስልጣን ክሓድግ ስልጣን ኃጢአትካ ተሓዲግልካ ኣሎ ክብል ከሎ ኣምላኽ ምዃኑ እዩ ዝነገሮም ዘሎ እቲ ውሽጢ ልቦም ዘሎ ሓሳባት ምጉርምራም ፈሊጡ ክነገሮም ክዛረቦም ከሎ ኣምላኽ ምዃኑ ክረአዮም ክኽእል ነይርዎ ግን ብሓሳቦም በቲ ኣብቲ ጽሑፍ ጥራይ እታ ዝሰኣልዋ እምነትሲ በታሳቶም ዝፈልጥዋ ብስርዓቶም ብልምዶም ትኸይድ እምበር በቲ እግዚኣብሔር ዝመደቦ በቲ እግዚኣብሔር ዝደለዮ ከም ትኸይድ ምርአይ ተሳኢንዎም ኣይተኸፍቱን ተዓጽዎ ማዕጾ ኮይኖም ዝለመሱ ዝነበሩ እምበኣር ንሳቶም ኮይኖም ዓዊሮም ኣብ ቅድሚኦም ዘሎ ስራሕ ኣምላኽ ዝግበር ስራሕ እዩ ኣምላኽ ምርአይ ተሳኢንዎም ስለዚ ናይ ክርስቶስ ስልጣን ኃጢአትካ ተሓዲግልካ ኣሎ ኣምላኻዊ ስልጣኑ ካልኣይ ናይ ውሽጢ ሕሽኽሽኽታ ልቦም ምስምዑ ምርአዩ ኣምላኻዊ ስልጣን ሳልሰይቲ ነቲ ተሰኪምዎ ዝመፀ ተፀይሩሉ ዝመፀ ዓራት ኣልዒልካ እዩ ኺድ ንዑ ዓራቱ ተሰኪሙ ኸይድ እቲ 38 ዓመት ለሚሱ ዝነበረውን ከምኡ ክገብሮ ከሎ ንርኢ ማለት እዩ ስለዚ ንሕና እውን ከምቲ ስንኩል ተፀይሩሉ ዝመፀ ወይ ፀይሮም ዘምፅዎ ፈተውቲ ንርእስናን ንደቅናን ንቤተሰብናን ንህዝብናን ፀርና ከነምፆም ናብ ክርስቶስ ይግባአና ቤተ ክርስቲያን ክንመፅእ ከለና ናይዞም ኩሎም እዚኦም ኣጀንዳ ሒዝና ክንመፅእ ይግባአና ናብ ክርስቶስ ንሕና ግን ናብኡ ይገብር ምዃኑ ፈሊጥና ክንመፅእ ኣለና ሳቶም ይገብር ምዃኑ ፈሊጦም እዮም ክሳብ ናሓሲ ምቕዳድ ዝደፈሩ ዝተብዑ ማለት እዩ ኣብ ቅድሚኡ ክንቀርብ ከለና ድማ ኣካላዊ ጥዕና ዘይኮነሲ መንፈሳዊ ጥዕና ዝህብ ኣምላኽ ምዃኑ ክንፈልጥ ክንእመኖ ይግባአና እኳ ደኣ እቲ ቀዳምነት ዝወሃቦ ነቲ መንፈሳዊ ሕማም ክፍወስ እዩ ኃጢአት ምሕዳግ ቀዳምነት ዝወሃቦ ነቲ ኃጢአትና ይቕረ ዝብል ተንሲእና ካብ ኩሉ መግጾር ኣልሚስና ኣሎ መከራ ኣልሚስና ኣሎ ሽግር ኣልሚስና ኣሎ እግዚአብሔር ኣምላኽ ግን ኩሉ እዩ ዝከኣሎ እሞ ተንስኡ ፀርኩም ኣልዕለልኩም እንታይ ኢለን ኣቱም እትፅዕሩ ፀር ዝኸበደኩም ናባይ ንዑ ከዕርፈኩም እዩ ዝብል እዚኣ ድማ ከማ እዮም ገሮም ንሕና እዚኣ ንኽእሎ ነገር የብልናን ንስኻንካ ፈውሶ ኢለን እታ ን12 ዓመት ደም ዝፈሳ ዝነበረ ሰበይቲ ብኩሉ ነገራ ወዲኣ ብሓኻይም ገንዘባን ንብረታን ኩሉ ምስ ወደት ጫፍ ዘፈር ክዳኑን ተንኪ ክሓዊ ዝብል እምነት ጌራ ንክርስቶስ ምስ ረኸበት እያ ዝተፈወሰት ካብ መፍሳስ ደማ ዝዳነት ናብ ክርስቶስ መፅያ ማለት ድሕሪ ኩሉ ሸንኮለል ማለት ሎሚ ንሕና ድማ ድሕሪ ኩሉ መከራን ፀበባን ወግሐ ፀብሐ ዘገጥመና ዘሎ ጫፍ ዘፈር ክዳኑ ንተንኪ ዘፈር ክዳን ናይ ክርስቶስ ቤተ ክርስቲያን እያ ዘፈር ክዳን ናይ ክርስቶስ ኣብዚ ኣብ ቅዱስ ቁርባን ብንስሓ መሰታፍ እዩ ሎሚ ጾር ኣለና ዘልመሰና ሕማም ኣለና ሕማም ኃጢአት ዘይርአ ነቶም ፀይሮም ዝመፁ ዘይተረኣዮም ንጎይታ ግን ዝተረኣዮ ኣልሚስካ ዘሎ እዚ እዩ ኣልሚስኩም ዘሎ ኃጢአትኩም እዩ ገፀ ይከውልልኩም ዘሎ ኣበሳኹም እዩ ይብለና እሞ እግዚአብሔር ኣምላኽ ነዛ ኣበሳ እዚ ኣልዒሉ ተንስኡ ዓራትኩም ኣልዒልኩም ኪዱ ብጥዕና ተመላለሱ ክብል ዝብል ቃሉ የስማዓና ክብርን ምስጋናን ንኣምላኽና ይኹን ንሽለይ ዘም ደቅና የለውን ምህላው ግን
بإنجليزية أنت بلكم تسمعوها ዝከታተልውን ኣይሰኣን ንኾን ሕራይ ከም ብባ ደስ ብለን ንቅድም Today we read the Gospel of Matthew chapter 9 from verses 1 up to 8. The story is about one paralytic man was carried by 4 of his friends, especially in Mark chapter 2. It describes it very well. 4 of them, they brought him into Jesus, but because of the crowd, they could not get him into Christ, so that they had to cut through the roof to bring him down in front of Christ. So, but the scribes and the Pharisees, they were, when they brought him to Christ, they expected to heal him from his physical paralysis first. That's the only thing visible for us, for them. But Christ, instead of addressing what they need at the first, he said, your sins are forgiven. And this was a challenge for the Pharisees and the scribes. Now, how come he can forgive sins, which is only an authority of God? He doesn't have the ability to do that. This is only that. But Jesus was telling them or describing, expressing to them his divinity. But they tend not to see that. So they were complaining without saying a verb in their thought. The God who knows everything knew what they were complaining about. So he asked them, why do you entertain evil thoughts in your heart? Because they were complaining. As this, some of the teachers of the law said to themselves, this fellow is blaspheming. He's doing the work of God, forgetting that he is God. So which one is easier? Yeah, because you are making a mistake, because I said your sins are forgiven. So why do you have to entertain this evil thought? The one who knows their thought without saying it is telling them, which one is easier? Your sins are forgiven, or just get up and carry your bed. So in front of them, he said, which is easier to say, your sins are forgiven, or to say, get up and walk? But so that you may know that the Son of Man has authority on earth to forgive sins. Then he said to the paralytic, get up, take your mat, and go home. So we need to pay attention. What is God talking to us today? It's not about the paralytic God, what the miracle happened at that time. Today, this miracle, we want it to happen in our life. First, we have to identify what is our sickness. What is making us paralytic? Are we paralyzed by so many sicknesses? The first one has to be healed or taken care of. First is our soul. These 4 men, they brought their friend to be healed from his paralysis. But little do they know about who Jesus is, who is the physician of the soul and the body. So he knew that which one has to be addressed first, the soul. So he forgave his sins, the cause of all his paralysis. And then he told him, get up and carry your mat, your bed. So this was a problem for the Pharisees and the scribes, because they didn't accept Christ as God. But they see in front of them that he was doing the work of God. No one can do it. No one can forgive sins except God. Jesus is God. No one can know the thought of humans but God. So Jesus is God. So I can say your sins are forgiven.
No one can see. This is invisible act of God. But they were complaining about this. So in order for them to be amazed more, he said, get up and take your mat. So we learn from this one what makes us paralyzed, and at this time, our sins. We have so many things that prevents us from coming to Jesus, not to be able to walk in a spiritual life. Yes, physically, we may be okay. Physically, we may see. Physically, we may hear. Physically, we may walk. But spiritually, we are paralyzed. That needs to be addressed first, to come to the physician who can heal us from our sins. The second one that we learn from this one is the concern of the four friends about their friend who was paralyzed. So they carry him. This is intercession. What is the lesson for us? We need to bring ourselves first to the physician of the soul and body so that he can heal us, and then carry our family members, our people, in front of Christ. But we have to come ourselves first. So Jesus saw their face, not the face of the sick, but their face. Those who brought him to Jesus. The prayer of the righteous man can do so many marvelous things. James chapter 5. So we have so many things that makes us immovable, paralyzed. Let's bring it to Christ. Those of you labor and tired, come to me, I will give you rest. This is our God. This is a message for us. It is not a story, but it's a message. Always talks to those who give us a spiritual ear. Try to understand it, try to implement it. So this is what we are supposed to do. Our physician is here. Approach for ourselves, come to him for ourselves, for our family members, for our people. He will heal us from our sin spiritually, and he will heal our physical sickness as well. But the most important that should come first should be treated first is our spiritual, our soul, that may cripple us from every aspects of our life. May glory to be to God, to his name. May God give us this kind of faith to bring ourselves in front of him, to touch his garment so that he can heal our sickness, forgive our, and be able to stand for others, not only for us, be able to stand, intercede for others as well. قال هوت يسمعنا بسم ومنفس قدوس ومنفس قدوس مسكانا يغفرنا መድኃኒ ክርስቶስ መድኃኒ ክርስቶስ باسم قدوس بنصحلنا بنصحلنا عبزوريا مقدس كاركبالونا ንረከባሎና ሃይማኖት ተዋህዶ ድሕነ ስጋ ነፍሲ ድሕነ ስጋ ነፍሲ በጃ ኩሉ ዓለም መስዋዕት ንሕና መስዋዕት ንሕና ክርስቶስ ካላማ በጊዕ ፋሲካና በጊዕ ፋሲካና
ጎይታ ኮይኑ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና በሰማይ ምድሪ በሰማይ ምድሪ መንፈስ ቃል ባርክ ጉባኤና ባርክ ጉባኤና አልፋ ኦሜጋ አልፋ ኦሜጋ ረዳነ አምላክነ የረዳነ አምላክነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ አምላክነ ወመድኃኒነ ይረዳነ አምላክነ አምላክነ ወመድኃኒነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ አምላክነ ወመድኃኒነ ይረዳነ አምላክነ አምላክነ ወመድኃኒነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ሊለነ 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 ማርያም እመመድኃኒነ ማርያም እመእግዚእነ ማርያም እመመድኃኒነ ማርያም እመእግዚእነ ሳሊለነ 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 ሳሊለነ
ማርያም እመ እግዝእትነ ማርያም እመ እግዝእትነ ማርያም እመ መድኃኒነ ማርያም እመ እግዝእትነ ሳሊ ለነ ሳሊ ለነ ሳሊ ለነ ሳሊ ለነ ሳሊ ለነ ሳሊ ለነ ማርያም እመ እግዝእትነ ማርያም እመ እግዝእትነ ማርያም መድኃኒነ ማርያም እመ እግዝእትነ ነፍስና በአምላክ የማቁባት አይዳወ የለእልና ከምቕናጠይ ተርሲ ኣብ ቅድሜኻ ተደፊ አምላኬናሞ እምልኸካ ዲዮሲኻሞ እንግስካ ነፍሰይ ኣብ ቅድሜኻ ተደፊ አምላኬናሞ የምልኸካ ንጉሥኻሞ የንግስካ ኣብ ቅድሜኻ ተደፊ አምላኬኻሞ ኣምልኸካ ንጉሥኻሞ መንግሥትካ ክብርን ምስጋናን ኣምላኽና ይኹን። አሜን ዝማሬና ዝማሬ መላእክቲ ተቐበልካ ኣምላኽና ተቐበለልና። አሜን ኣብ ቤትካ ተረኺብና ነታ ዝሃብካና መዓልቲ ኣፍና ብምስጋና ብጸሎት ክንከፍት ስለ ዝገበርካና ክብርን ምስጋናን ንዓኻ ይኹን። አሜን ጸለናዮ ጸሎት ተማህለልናዮ ምህልላ ድማ ኣምላኽና ከም ቃልካ ግበረልና። ደለየ ክረክብ እዩ ለመነ ክቕበል እዩ ደለየ ክረክብ እዩ ኩሓኩሖ ድማ ክፈት ኢልካና ኢኻ እሞ ንሕና ድማ ኣምላኽና በጾም እዚ በጸሎት እዚ በሱባኤ እዚ ድማ ንሕቶና መልሲ ንሓሳብ ልብና ድማ መስመሪ ንዝደለናዮ ድማ ካባኻ መቐበል ይኹነልና። ሰላም ጀሚርካ ብሰላም ኣፈጽመና ኣምላኽና። ኩሉ ብዓለምና ንሪኦ ዘላ ሕማቕ ነገር ድማ ብጽቡቕ ቀይረልና፣ አሜን መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእቱ እንተጸበቐ እሞ ንዓና ድማ መወዳእታ ኩልና ኣጸብቐልና። ኣብዛ ሰዓት እዚኣ ኣብ ሕማም ኣብ ስቓይ ኣብ መከራ ኣብ ስእነት ኣብ ቤት ማእሰርቲ ኣብ ጸበባ ኣብ እህታ ዘለውሎም ንኹሎም ብፅሓዮም ሰብ ኣብ ኩሉ የለን ስኻ ግን ኣብ ኩሉ ኣለኻ ኣምላኽና እሞ ንኩሎም ከከም ዘድልዮም ጌርካ ፀግቦም እግዚኣብሔር ኣምላኽና። ንዓና ድማ ኣብ ብርሃን ኣብ ጽቡቕ ዘለና ድማ እቲ ጽቡቕ ካባኻ ምዃኑ ፈሊጥና ንዓኻ ነመስግነሉ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና። ስምካ ይቀደስ፣ መንግሥትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግበና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገልና፣ ካብ ክፋ ድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ። ኣደ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስርግ ዚኑ ኣምላክን ወዳነ ኢየሱስ ክርስቶስ ካኒ ከቀና ስርያ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አብየ ካህናቱ አብየ ዲያቆናት ሮን ሳድጎ ሕፃናት በበስምክሙ
كونوا فتانا ونصحنا يرسيان كلان سمعت اكزيو مهارن كرسس مل 10 تخلت ديو مهار نكشوس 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 صقونا ابيك اسيس بصلتك قدس تعالى في محاركم بزمت خي حالكم بافل منفس قدس كما سرحتات فتاكم من زيتنا مريم محل انت اكزتنا ماركسوس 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 انت اكزتنا مريم هارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ